ናይ ሎሚ ባይብል ስታዲና ከምቲ ክነጽንዖ ዝጸናሕና ኩላኻትኩም ብዝበለጸ ምግላጽ ተዛሪብኩሞ ኢኹም፣ ግን ኣይተተንከፈን ኢለ ዝሓስቦ ነገር እንድሕር ኣሎ ክትንክፎ ክፍትነ፣ እንተዘይኮይነ ከምቲ ኩሉ ግዜ ዝገብሮ ካብቲ 33 ጀሚረ ክሳብ 47 ሕልፍ ሕልፍ እናበልኩ ክሪኦ እየ ማለት እዩ። የሱስ ጎይታ እዩ። ካብ 6ይቲ ሰዓት ጀሚሩ ክሳብ 9ይቲ ሰዓት ከኣ ብዘላታ ሃገር ጸልመተት። ብ9ይቲ ሰዓት የሱስ ብዓቢ ድምጺ "ኤሎሂ ኤሎሂ ላማ ሰበቅተኒ" ኢሉ ጨረሐ። ትርጉሙ ከኣ "ኣምላኸይ ኣምላኸይ ንምንታይ ሓደግካኒ" እዩ። ካብቶም ኣብኡ ደው ኢሎም ዝሰምዕዎ ከኣ ሓያሎ "እንሆ ንኤልያስ ይጽውዖ ኣሎ" በሉ። ሓደ ጎዩ "ሕደጉ፣ ኤልያስ መጺኡ እንተ ኣውረዶ ንርኤ" ኢሉ መጺጽ ብሰፍነግ መሊኡ ኣብ ዘንጊ ገይሩ ኣስተዮ። ሽዑ የሱስ ብዓቢ ድምጺ ጨረሐ፣ ነፍሱ ከኣ ወጸት። መጋረጃ ቤተ መቕደስ ካብ ላዕሊ ክሳብ ታሕቲ ኣብ ክልተ ተተርተረ። እቲ ኣብ መንጽሩ ደው ኢሉ ዝነበረ ሓለቃ ሚእቲ ኸኣ ነፍሱ ከመይ ኢላ ከም ዝወጸት ምስ ረኣየ፣ "እዚ ሰብኣይ እዚ ብሓቂ ወዲ ኣምላኽ ነይሩ" በለ ይብለና። ኢየሱስ ክርስቶስ ጎይታ እዩ። ኣንቶይ ብዙሕ ክትዛረቡ ጸኒሕኩም ኢኹም። ያው ንምድጋም እያ ዝኣክል እየ ኣነ እውን ትንክፍ ኣቢለ ዝሓልፍ ማለት እዩ። ስለምንታይ እዩ ምድሪ ጸልሚቱ ንዝብል ሓሳብ ቴዲ ሓውና ብዙሕ ይዛረበሉ ነይሩ። ኣነ እውን ውስኽ ኣቢለ ክዛረብ እየ ማለት እዩ። እቲ ምድሪ ጸልመተስ ንሓጺር ሰዓት ዘይኮነሲ ዳርጋ ን3 ሰዓት እዩ ምድሪ ጸልሚቱ። እና እቲ ናይ ምድሪ ምጽልማቱ ምኽንያት ኣንቶይ ቴዲ ሓውና ክዛረቦ ጸኒሑ ኣሎ። ምድሪ ምጽልማቱ ዘመልክቶ ወይ እውን ዘመሓላልፎ መልእኽቲ እንድሕር ደኣ ኣሎ ኮይኑ እንታይ እዩ? እቲ መጀመርያ ነገር እንታይ እዩ? እግዚኣብሔር ኣቦ ካብ ወዱ ብሰሪ ሓጢኣትና ገጹ ከም ዝኸወለን ገጹ ምኽዋሉ ዘርኢ ምልክት እውን እዩ። ኢየሱስ ክርስቶስ ጎይታ እዩ። ኣቦ ካብ ወዱ ንመጀመርታ ግዜ ገጹ ዝኸወለሉ ሰዓት እዩ። ስለዚ ኸኣ እዩ እቲ ኣቦ ብርሃናት ተባሂሉ ዝተጸውዐ ኣምላኽና ኣቦ ብርሃናት ካብዛ ምድሪ፣ ካብዚ በቃ ብኽፍኣትናን ብበደልናን ጸይሩ፣ ሓጢኣትና ጸይሩ ኣብ መስቀል ተንጠልጢሉ ዘሎ ኢየሱስ ክርስቶስ ካብ ወዱ፣ ካብቲ ዘፍቅሮ ወዱ ገጹ ብምኽዋሉ እዩ ምድሪ ጸልሚቱ ማለት እዩ። መጽሓፍ ቅዱስ ኣብ ትንቢት ኢሳያስ 45:7 ክነንብብ ኮለና እንታይ ይብል? "ብርሃን እገብር፣ ጸልማት ከኣ እፈጥር፣ ደሓን እገብር፣ መዓት ድማ እፈጥር። እዚ ኩሉ ዝገብር ኣነ እግዚኣብሔር" ኢሉ። ብርሃን ዝገብር መን እዩ ቅዱሳነይ? ብርሃን ዝገብር መን እዩ? እግዚኣብሔር እዩ። ጸልማት ዝገብር ከ መን እዩ? እግዚኣብሔር እዩ። ደሓን ዝገብር መን እዩ? እግዚኣብሔር እዩ። መዓት ድማ ዝገብር መን እዩ? እግዚኣብሔር እዩ። ኩሉ እግዚኣብሔር እዩ ዝገብሮ። እና እቲ ኣቦ ብርሃናት ዝኾነ እግዚኣብሔር፣ እቲ ኣብ ዘይቅረብ ብርሃን ዝነብር እግዚኣብሔር ገጹ ካብ ወዱ ምስ ከወለ ምድሪ ጸልሚታ ማለት እዩ። ኣብ ዘጸኣት እውን ትዝክሩ እንድሕር ኮይንኩም እግዚኣብሔር ጸልማት ክገብር ከሎ ኣብ ዘጸኣት 10 ካብ 21 ክሳብ 23 እንታይ ኢልዎ እግዚኣብሔር ንሙሴ? እግዚኣብሔር ድማ ንሙሴ፣ "ኢድካ ናብ ሰማይ ዘርግሕ፣ ኣብ ምድሪ ግብጺ ኸኣ ጸልማት ዝርምሰስ ጸልማት እኳ ደኣ ይኹን" በሎ። ሙሴ ድማ ኢዱ ናብ ሰማይ ዘርግሐ፣ ኣብ ኩሉ ምድሪ ግብጺ ኸኣ 3 መዓልቲ ግብ ዝበለ ጸልማት ኮነ። 3 መዓልቲ ሓደ ነቲ ካልኣዩ ኣይረኣዮን፣ ካብ ምቕማጡ ኸኣ ሓደ ነቲ ካልኣዩ ኣይረኣዮን። ካብ ምቕማጡ ኸኣ ሓደ እኳ ኣይተንስአን፣ ንኹሎም ደቂ እስራኤል ግና ኣብ ተቐመጥዎ ብርሃን ነበረ ይብለና። እንዳ ኣንቶይ ዮርሳን ሓፍተይ ድማ ኣብ ትንቢት ኣሞጽ 8:9 ዘሎ ትንቢት ክፍጸም ከም ዘሎ ትነግረና ነይራ። እንታይ እዩ ዝብል እቲ ቃል? "በታ መዓልቲ እቲኣ ድማ ክኸውን እዩ ይብል እግዚኣብሔር ኣምላኽ፣ ቀትሪ ከሎ ንፀሓይ ከዕርባ።" ስምዑ፣ መን እዩ ነቲ ፀሓይ የዕሪብዎ? ቅዱሳነይ፣ እሱ እየ ይዛረብ ዘለኹ። ነቲ ፀሓይ ክዓርብ ዝገበሮ፣ ጸልማት ዝገበሮ መን እዩ እንድሕር ኢልና እግዚኣብሔር እዩ። እንታይ ኢሉ? "በታ መዓልቲ እቲኣ ድማ ክኸውን እዩ ይብል እግዚኣብሔር ኣምላኽ፣ ቀትሪ ከሎ ንፀሓይ ከዕርባ፣ ኣብ ድሙቕ መዓልቲ ንምድሪ ኸጸልምታ" ኢሉ። እና እዚ ቃል እዚ እዩ ኣብዚ ኢየሱስ ክርስቶስ ኣብ ተሰቕለሉ እዋን ን3 ሰዓት ዝተፈጸመ። ቅዱሳን፣ እንታይ ይብሉ? "Darkness is the absence of light" ይብሉ። ጸልማትሲ ብርሃን ክጠፍእ ከሎ እዩ ጸልማት ዝኸውን፣ ኣይኮነን ድዩ? መብራህትኹም ምስ ኣጥፋእኹሞ ጥራይ እዩ ጸልማት ዝኸውን፣ ኣይኮነን ድዩ ቅዱሳነይ? ኣይኮነን ድዩ ቅዱሳነይ? ሕጂ ኣብ ገዛኹም ዘሎ ልቺ ክተጥፍእዎ ከለኹም እንታይ ይኸውን? ጸልማት ይኸውን። እንታይ እዩ? Darkness is the absence of light ይብሉ። ሕጂ ምድሪ ዝጸልመተሉ እቲ ቀንዲ ምኽንያት እቲ ኣቦ ብርሃናት ዝኾነ፣ እቲ ምንጪ ብርሃን ዝኾነ ጎይታ ገጹ ካብ ወዱ ስለ ዝኸወለ እዩ። ስለዚ እቲ ብርሃን ዓለም ዝኾነ ኢየሱስ፣ ባዕሉ ኢየሱስ ከማን ብርሃን ዓለም እየ ዝበለ ኢየሱስ፣ እቲ ብርሃን ዓለም ዝኾነ ኢየሱስ፣ እቲ ምንጪ ኩሉ ዝኾነ ጎይታ ገጹ ካብ ወዱ ብምስዋሩ ምድሪ ጸልሚታ ማለት እዩ። ኢየሱስ ክርስቶስ ባዕሉ እውን ከምዚ ልቺ ዘጥፋእኹሞ ቅዱሳነይ፣ ከምዚ ልቺ ክነጥፍኦ ከለና ዝጠፍእ፣ ኢየሱስ ክርስቶስ ባዕሉ ብርሃን እዩ። ናይ ኢየሱስ ብርሃን ከማን ጠፊኡ ቅዱሳነይ። እንታይ ኢልዎ ዮሃንስ 1:9 ክዛረብ ከሎ፣ እቲ ንነፍሲ ወከፍ ሰብ ዘብርህ ብርሃን ሓቂ ናብ ዓለም ይመጽእ ነበረ ኢልዎ። ስለዚ እቲ ሓቀኛ ብርሃኑ መሃብ ጠጠው ክብል ከሎ ምድሪ ጸልሚታ ማለት እዩ። እቲ ጸልማት ዘርእየና እግዚኣብሔር ኣቦ ካብቲ ሓጢኣትና ተሰኪሙ ዘሎ ኢየሱስ ገጹ ምኽዋሉ እዩ ዘርእየና ቅዱሳነይ። ካልእ ድማ እቲ ናይ ዓለም ብርሃን ዝኾነ ኢየሱስ ህይወቱ ተሓልፍ ብምህላዋ እዩ። ስምዑኒ ቅዱሳነይ፣ እንቋ ደኣ እቲ ጸልማት ንውሑዳት ሰዓታት ኮነ እምበር ንሓዋሩ እንተዝጸልምት እንታይ መዋሓጦም ነይሩ? እንታይ መዋሓጠና ነይሩ ቅዱሳነይ? ን3 ሰዓት እዩ ጸልሚቱ ምሽ? ንሓዋሩ ተዝጽልምሲ እንታይ መዋሓጠና ነይሩ? እቲ ጸልማት ካብ ፋዱስ ክሳብ ሰዓት 3 ን3 ሰዓታት እዩ ነይሩ። ስለዚ እዚ ድማ ትንፋስ የሱስ ክሳብ ትወፅእ ነይሩ ማለት እዩ። እዚ ድማ እንታይ እዩ? ክሳብ ኢየሱስ ክርስቶስ ዓስቢ ሓጢኣትና ከፊሉ ዝውድእ ማለት እዩ። ኢየሱስ ክርስቶስ ጎይታ እዩ። እንታይ ይብለና? ብታሰይቲ ሰዓት የሱስ ብዓብዪ ድምፂ "ኤሎሂ ኤሎሂ ላማ ሰበቕተኒ" ኢሉ ጨርሐ። ትርጉሙ ኸዓ "ኣምላኸይ ኣምላኸይ ንምንታይ ሓዲግካኒ" እዩ። ስምዑኒ ቅዱሳነይ፣ ጽቡቅ ጌርኩም ስምዑኒ። ኢየሱስ ጎይታ እዩ። መብዛሕትእና ካብ መንፈስ ቅዱስ ተፈሊኻ ምንባር ምንም ከይመስለና ይኽእል እዩ። ኢየሱስ ካብ ኣቦ ተፈሊኻ ምንባር ማለት ግን ሞት ማለት እዩ ንኢየሱስ። ኣብዛ ሰዓት ከዓ ኣቦ ንኢየሱስ ስለ ዝሓደጎ ኢየሱስ "ኣቦ ስለምንታይ ሓዲግካኒ" ክብል ከሎ ንርኢ ቅዱሳን። ሓደ ሰብኣኻይ እንታይ ክብል ሰሚዐዮ ሲ፣ "ኣቦ ከመይ ገይሩ እዩ ዝሓድጎ ንወዱ? ኣይሓደጎን" ኢሉ በቃ ናቱ ምርዳእ ኣብ ቤተ ክርስቲያን ክዛረብ ከሎ ሰሚዐዮ ማለት እዩ። እና ሓዲግዎ ዝብል ቃል እንድሕር ኣንቢብና ሲ ሓዲግዎ ሓዲግዎ እዩ። ካልእ እንግሊሽ ዋላ ኣምሓርኛ ገለ ክንገብረሉ ኣይንኽእል ኢና። ንምንታይ ሓዲግካኒ ዝብል ዘሎ ጎይታ ኢየሱስ ክርስቶስ ባዕሉ እዩ። በዚ እግዚኣብሔር ጻድቕ ምዃኑ፣ እግዚኣብሔር ቅዱስ ምዃኑ ንዛረብ። በዚ ኸዓ ካልእ ንዛረብ ማለት እዩ። እቲ ሓቂ እንታይ እዩ? ኣቦ በቃ ካብ ኢየሱስ ክርስቶስ ናይ ግድን ክፍለይ ነይርዎ። ኢየሱስ ክርስቶስ እዚ ዋጋ ክሳብ ዝኸፍል፣ ዓስቢ ሓጢኣትና ክሳብ ዝኸፍል ኢየሱስ ክርስቶስ ኣቦ በቃ ሆሊ ስለ ዝኾነ፣ ቅዱስ ስለ ዝኾነ ናይ ግድን ንርእሱ ቅድስንኡ ክህሉ ነይርዎ ቅዱሳነይ። ስምዑኒ፣ ሎሚ ሕጂ ኣንቶይ ባይብል ስታዲ እናጽናዕና እናተዛረብኩም ኣብ ልበይ ሓደ ነገር ተሪፉለይ፣ እዚ ቃል እዚ እናንበብኩ ማለት እዩ። ነዚ ቃል ከንብብ ከለኹ ሓደ ነገር ኣብ ልበይ ኣትዩ ቅዱሳነይ። ካብ ጎይታ ተፈሊኻ ምንባር ከመይ ከም ዝመስል ካብ ናይ ኢየሱስ ህይወት ተማሂረ። ሰሚዕኹም ዶ ቅዱሳነይ? ስምዒኹም ዶ ቅዱሳነይ? ካብ ጎይታ ተፈሊኻ ምንባር ከመይ ከም ዝመስል ካብ ናይ ኢየሱስ ህይወት ተማሂረ ብዚ ደቂቕ እዚ። ብዘይ ጎይታ ህይወት ክሳዕ ክንደይ መሪር ከም ዝኾነ ትርኤ። ኣብ መስቀል ኢየሱስ ተንጠልጢሉ ዘዕወዮ ዝጨርሖ ምጭራሕ ምስ ረኣኹ እዚ ዋው ኢለ፣ ክሳብ ክንደይ ከቢድ እዩ ካብ ጎይታ ተፈሊኻ ምንባር። ካብ ህልውና እግዚኣብሔር ወፃኢ ምንባርሲ ክሳዕ ክንደይ ከቢድ ምዃኑ እቲ ክብደት እየ ተረዲእኒ ሎም መዓልቲ ብዜ። ምስ ሓጢኣትካ ምሟት ማለት ከመይ ከም ዝመስል ካብዚ ክፍሊ ካብ ኢየሱስ ተማሂረ ቅዱሳነይ። ኢየሱስ ሓጢኣት ነፍሲ ወከፍና ምስ ጾረ ኣቦ ንግዚኡ ንኢየሱስ በይኑ ክኸውን ሓዲግዎ። ኢየሱስ ዋላ እውን፣ ስምዑኒ ቅዱሳን፣ ኢየሱስ ዋላ እውን እታ ንግዚኡ ምፍልላዮም ኣዝያ ኣሕሚማቶ። Jesus knows። ኢየሱስ ክርስቶስ እኮ ይፈልጥ እዩ። ብርግጽ ምስ ኣቦ ከም ዝራኸብ ፈልጥ እዩ። ኣነ ንስኻትኩምን ምናልባት ንኢየሱስ ክርስቶስ ከም ናይ ግሊ መድሓኒ ስለ ተቐበልና፣ ኦልሬዲ ኣክሰስ ስለ ዝረኸብና፣ ቃሉ ስለ ዝብለና ከምኡ ክንብል ንኽእል ኢና። ኢማጅን ዘይንፈልጥ ተንኸውን ከምዚ ናይ የሱስ ክርስቶስ፣ የሱስ እናፈለጠ ዋላ እውን እታ ንውሕድ መዓልትታት ኣዝየን ከቢደና፣ ደም ክሳብ ዝርሕፅ ገይርዎ፣ ከም ዝጭርሕ ገይርዎ። ቅዱሳነይ ስምዑኒ፣ የሱስ ክሳዕ ደም ዝርሕፅ ዝገበሮ ነዛ ሰዓት ብምሕሳብ እዩ። ቅዱሳነይ ኣብ ታሪክ ንመጀመርታ ግዜ ንመወዳእታ ግዜ ንሰለስተ መዓልቲ ኣቦን ወድን ዝፈላለዩሉ ሰዓት እያ፣ ወሳኒት ሰዓት እያ። ቅዱሳን የሱስ ክቕበሎ ኣዝዩ ስለ ዝኸበዶ እዩ ብዓብዪ ድምፂ ጨሪሑ። ኣቦ ግን ግድን ገጹ ካብ ወዱ ክኽውል ስለ ዝነበሮ ገጹ ኣብ ልዕሊ የሱስ ክኽውል ከሎ ኢና ንርኢ ዘለና። መጽሓፍ ቅዱስ ኣብ ዕንባቆም 1:13 ከምዚ ይብለና፣ የዒንትኻ እኩይ ንምርኣይ ኣዝየን ጽሩያት እየን፣ ኣበሳ ክትጥምት ኣይኮነልካን። ስለምንታይ ነቶም ጠለምቲ ትጥምቶም? ከመይ ከ ትረሲዕ ነቲ ካብኡ ዝጸድቕ ክውሕጦ ከሎ ትም እትብሎ ይብል። ስለዚ ቅዱሳነይ የዒንቲ እግዚኣብሔር ካብቲ ዘፍቅሮ ወዱ ዝተኸወላ እምበኣር የሱስ ሓጢኣት ዓለም ኣብ ልዕሊኡ ጸይሩ ብምንባሩ እዩ። ሓጢኣተይን ሓጢኣትኩምን ኣብ ልዕሊኡ ጸይሩ ብምንባሩ እዩ። የሱስ ስለምንታይ ኣቦ ከም ዝሓደጎ ዘይፈልጥ ኮይኑ ድዩ ኣቦ ስለምንታይ ሓዲግካኒ ኢልዎ? ቅዱሳነይ የሱስ ምኽንያት መሕደጊኡ ስለ ዘይፈለጠ ድዩ ኣቦ ስለምንታይ ሓዲግካኒ ኢልዎ? ቅዱሳነይ ኣይኮነን። ካብ ኣቦ ምፍልላይ ግን ክሳዕ ክንደይ ከም ዝኸበዶ ኢና ንርኢ። ቅዱሳነይ ኣቦ ካብ ወዱ የሱስ ዘይኮነስ ካብቲ የሱስ ተሰኪምዎ ዘሎ ጸይርዎ ዘሎ ሓጢኣት ዓለም እዩ ኣቦ ገጹ ከዊሉ። ቅዱሳን ስምዑኒ፣ እዚ ኣጸቢቕና ክንርድኦ ኣለና። ኣቦ ስምዑ፣ ሕጂ እውን ማለት እዩ ኣቦ ኣብ ወዱ ንወዱ ዘይኮነስ ገጹ ከዊሉሉ እቲ የሱስ ኣብ ልዕሊኡ ጸይርዎ ዘሎ ሓጢኣትና ካብኡ እዩ ገጹ ከዊሉ። ቅዱሳነይ ካብ የሱስ ኣይኮነን ገጹ ከዊሉ። ሕጂ እውን ሓጢኣትና እዩ ዝጽየፎ እምበር ንዓናስ ኣዝዩ ዘፍቅረና ኣቦ። ኣሜን ዶ ቅዱሳነይ? ሞት ሓጢኣተኛሲ ኣይብህጎን ኢሉ፣ ኣይፈቱን ኢሉ። ሞት እቲ ሓጥእሲ ኣይፈቱን ኢሉ እግዚኣብሔር። ኣታ ሰብ መውት እዩ፣ ብሓጢኣትኩም እንተነበርኩም ክትሞቱ ኢኹም ዝብል ጽሑፍ ኣሎ። ነዚ ጽሑፍ ኣብ ምንታይ ክንጎሕፎ ኢና? ኢየሱስ ክርስቶስ ጎይታ እዩ። ጎይታ ሕጂ እውን ሓጢኣትና እዩ ዝጸልኦ፣ ሓጢኣትና ጥራይ ዝጽየፎ። ኣቦ ካብ ወዱ ገጹ ዝኸወለ፣ ካብ ኢየሱስ ገጹ ክኽውል ዝገበሮ እቲ ኣብ ልዕሊ ዘሎ ሓጢኣት ክሪኦ ክጽመሞ ስለ ዘይክእል እዩ። ቅዱሳነይ ካብ ኢየሱስ ኣይኮነን ገጹ ከዊሉ። የሱስ ዋላ ቅድሚ ናብዛ ሰዓት ምብጽሑ ኣበርቲዑ ዝጸለዮ ጸሎት ተሪእና፣ እዛ ጽዋዕ ካባይ ትሕለፍ እዩ ነይሩ። እታ ጽዋዕ ድማ እዚኣ እያ። ንመጀመርታ ግዜ ወልድ በይኑ ዝሕደገሉ ሰዓት ስለ ዝኾነት እያ። ቅዱሳነይ ወልድ በይኑ ኮይኑ ኣይፈልጥን። ኩሉ ሳዕ ምስ ኣቦ እዩ ነይሩ። ሕጂ ግና ብሰሪ ናትና ሓጢኣት ኣቦ ገጹ ካብቲ ዘፍቅሮ ወዱ ብሰንኪ እቲ ጸይርዎ ዘሎ ሓጢኣት ክኽውል ግድን ኮይንዎ። ቅዱሳነይ ንየሱስ ደም ዘርሓጾ ጉዳይ ሓደን ሓደን እዩ። ንሱ ኸ እንታይ እዩ? ከመይ ገይረ ካብ ኣቦይ ክፍለየ እምበር ኣብ ልዕሊ ሞት ስልጣን ዘለዎ ክነሱስ ሞት ኣፍሪሕዎ ኣይኮነን። ቅዱሳነይ ምዉታት ዘተንስእሲ ህይወት ዝህብ ጎይታሲ ከመይ ገይሩ እዩ እሞ ሞት ከፍርሖ? ቅዱሳን ሞት ኣፍሪሕዎ ኣይኮነን። ነገር ግን ካብቲ ዝፈርሖ ኣይወፀን። እቲ ናብ ምድሪ ዘምፅኦ ዋና ዓላማ ስለ ዝኾነ ግድን ምስ ኣቦ ክፈላለዩ ነይርዎም። ቅዱሳነይ እዚ ኩሉ ግን ንዓና ክብል እዩ። እዚ ኩሉ ግን ንዓይ ንዓኻትኩምን ክብል እዩ። እዚ ኩሉ ግን ደቂ ሰባት ብዘምፃናዮ ሰበብ እዩ። ሰበብና ተፈላልዮም ዘይፈልጡ ኣቦን ወድን ክፈላለዩ ጌርናዮም። ቅዱሳነይ ቅዱሳን ክንዛረበሉ ኣዝዩ ፎኪስ ቀሊል እዩ። እቶም በዚ ጉዳይ ዝሓልፉ ዘለዉ ኣቦን ወድን ግን እዛ ህሞት እዚኣ፣ እዛ ሰዓት እዚኣ እንተዘይትፍጠር እንተዘይህሉ ምመረፁ ነይሮም። ቅዱሳነይ ኣቦ ምስ ሓጢኣት ምንም ህብረት ስለ ዘይብሉ ግድን ካብቲ ዘፍቅሮ ወዱ ክፍለይ ነይርዎ። ኣነ ካብ ኩሉ ዘገርመኒ የሱስ ነተን ውሑዳት ሰዓታት ካብ ኣቦ ምፍላይ ክንድዚ ካብ ዘሕመሞ ንሓዋሩ ካብቲ ፍቁር ኣቦ ምፍላይ ክሳዕ ክንደይ ቃንዛ እዩ። ቅዱሳን ይርዳእኩም ዶ ኣሎ? ቅዱሳን ድሕሪ ሰለስተ መዓልቲ ንዝርእዮ ኣቦኡሲ እተን ሰለስተ መዓልቲስ በቃ ክሳዕ ክንደይ ከም ዝኸበዶ ትርእዩ ዶ ኣለኹም ቅዱሳነይ? ኣታ ዘለዓለም ዝበሃል ነገር ኣየፍርሓኩምን? እዮባ ኩሉ ግዜ ይብል፣ ዘለዓለም ዝበሃል ነገር ከፍርሖ መዓት እዩ ንእዮባ። ኣነ እውን ሕጂ ከፍርሓኒ ጀሚሩ። እቲ ንሰለስተ መዓልቲ ደም ዘርሓጾ እዚ ንሓዋሩ ንዘለዓለም ተዝኸውን ከ ቅዱሳነይ? ብዙሓት ዘይኣመንቲ ብዘይ ጎይታ ይነብሩ እዮም። ብዙሓት ኣመንቲ እውን ምስ ጎይታ ከይተራኸብና ንነብር ብዙሓት ኢና። እዚ ዝኾነሉ ቀንዲ ምኽንያት ምስ ኣቦ ጥቡቕ ዝኾነ ህብረት ስለ ዘይብልና እዩ ቅዱሳን። ኣብ ቀዳማይ ዮሃንስ ምዕራፍ 1 ቁጽሪ 3 እንታይ ይብለናሲ? ንስኻትኩም ድማ ምሳና ሕብረት ምእንቲ ክህልወኩም ኢልና እቲ ዝረኤናዮ ዝሰማዕናዮ ንዓኻትኩም ንነግሮ ኣሎና። ሕብረትና እውን ምስ ኣቦን ምስ ወዱ የሱስ ክርስቶስን እዩ። ኣሜን። ሕብረትና ምስ መን እዩ? ሕብረትና እውን ምስ ኣቦን ምስ ወዱ የሱስ ክርስቶስን እዩ። ኢየሱስ ጎይታ እዩ። ቴዲ፣ ከምታ ንዓይ ጸሓፍ እንዳበልካ ተጽሕፈኒ ነበርካ፣ ሕጂ እስኻ ጥቕሲ ጸሓፍ። ኢየሱስ ጎይታ እዩ። ቀዳማይ ዮሃንስ ምዕራፍ 1 ቁጽሪ 3 ኣንቢበልኩም። እንታይ ኢሉና? ሕብረትና ምስ ኣቦን ምስ ወዱ የሱስ ክርስቶስን እዩ። ኢየሱስ ጎይታ እዩ። ቴንክ ዩ ህያብ ኣምላኻዊ፣ ጎይታ ይባርካ። ኣቦ ንወዱ የሱስ ዝሓደገሉ ምኽንያት ብጀካ ምሕዳግ ካልእ ኣማራጺ ብዘይምህላው እዩ እምበር፣ ከምቲ የሱስ ዘቐንዘዎ ዘሎ ነቦን ኮላይ ምፍልላዮም የሕምሞ እዩ ቅዱሳነይ። ብጀካ ምፍልላይ ካልእ ኣማራጺ ስለ ዘይነበረ ቅዱሳነይ። ኩሉ ሳዕ ነዚ ክነንብብ ኮለና፣ እዚ ኩሉ ዝኾነ ምእንታና ከም ዝኾነ ክንዝክር ይግብኣና እዩ። የሱስ ክርስቶስ ጎይታ እዩ። እቲ ሓጢኣት ዘይፈልጥ የሱስ ኣብ ክንዲ ኩላህና ሓጢኣት ስለ ዝገበሮ እዩ ኣቦ ተፈልይዎ ቅዱሳነይ። መጽሓፍ ቅዱስ ኣብ ካልኣይ ቆሮንጦስ ምዕራፍ 5 ካብ 20 ክሳብ 21 እንታይ ይብለና? ስለዚ ንሕና ኣብ ክንዲ ክርስቶስ ልኡኻት ኢና እሞ ኣምላኽ ብኣና ገይሩ ይምዕድ ኣሎ። ንሕና ብእኡ ጽድቂ ኣምላኽ ምእንቲ ክንከውን፣ ስምዑ፣ ንሕና ብእኡ ጽድቂ ኣምላኽ ምእንቲ ክንከውን ነቲ ሓጢኣት ዘይፈለጠ ኣብ ክንዳና ሓጢኣት ገበሮ። ምስ ኣምላኽ ተዓረቑ እናበልና ኣብ ክንዲ ክርስቶስ ኮይንና ንልምነኩም ኣለና ኢሉ። መብዛሕትኡ ኣብዚ ነጽንዖ ዘለና ክፍሊ፣ ከምቲ ዓንቶይ ትትንክፎ ዝነበርኩም ምስ መዝሙር 22 ዝኸይድ እዩ ቅዱሳነይ። ኣንቶይ ዮርሳን ሓፍተይ ኣንቢባትና ነይራ ኣብ መዝሙር 22:1 ዘሎ፣ "ኣምላኸይ፣ ኣምላኸይ፣ ስለምንታይ ሓዲግካኒ? ካብ ምርደአይን ካብ ቃላት ኣውያተይን ርሑቕ ኢኻ።" ርሑቕ ኮይኑ ድዩ ቅዱሳነይ? ኣቦ ርሑቕ ኮይኑ ድዩ ዘይሰምዖ? ወይስ እዝኑ ዝጻንኦ ኮይኑ ድዩ ዘይሰምዖ? ካልእ ኣማራጺ ኣይነበረን ቅዱሳነይ። ካልእ ኣማራጺ ተዝህሉ ኣቦ እውን ምገበሮ ነይሩ። ግን ብጀካ ስቕ ምባል፣ እቲ ዝመጽኣሉ ዓላማ ተሰማሚዖም ዝገበርዎ ነገር ስለ ዝኾነ ናይ ግድን ስቕ ክብል ነይርዎ ኣቦ ማለት እዩ። ካብቶም ኣብኡ ደው ኢሎም ዝሰምዕዎ ኸኣ ሓያሎ፣ "እንሆ ንኤልያስ ይጽውዕ ኣሎ" በሉ። ሓደ ጎዩ፣ "ሕደጎ፣ ኤልያስ መጺኡ እንተውረዶ ንርኣይ" ኢሉ መጺጽ ብሰፍነግ መሊኡ ኣብ ዘንጊ ገይሩ ኣስተዮ። ሽዑ የሱስ ብዓቢ ድምጺ ጨርሐ፣ ነፍሱ ኸኣ ወጸት። መጋረጃ ቤተ መቕደስ ካብ ላዕሊ ክሳዕ ታሕቲ ኣብ ክልተ ተተርተረ። እቲ ኣብ መንጽሩ ደው ኢሉ ዝነበረ ሓለቃ ሚእቲ ኸኣ ነፍሲ ከመይ ኢላ ከም ዝወጸት ምስ ረኣየ፣ "እዚ ሰብኣይ እዚ ብሓቂ ወዲ ኣምላኽ ነይሩ" በለ ይብለና። ይገርም እዩ። ንኤልያስ ይጽውዕ ኣሎ ዝበሉ ስለምንታይ እንድሕር ኢልኩም፣ ኣብ ማቴዎስ ተዘራሪብናሉ ነርና። እቲ ኤሎሂ ኤሎሂ ክብል ከሎ፣ ምስቲ ኤልያስ ብናቶም ቋንቋ ብሂብሩ ይመሳሰል ስለ ዝኾነ፣ ብግምት ንኤልያስ ይጽውዕ ኣሎ እዮም ዝብሉ ዘለዉ ቅዱሳነይ። ካብዚ ኣነ እንታይ ተማሂረ ቅዱሳነይ? ንየሱስ ሰቐልዎ ሰባት ንየሱስ ከም ምንም ኣየቋጸርዎን። ንኤልያስ ካብ የሱስ ኣብሊጾም ጎይታናን መድሓኒናን የሱስ ረድኤት ካብ ኤልያስ ከም ዝሓተተ ገይሮም ኣቐሚጦሞ ቅዱሳነይ። ኩሉ ብዛዕባ ኢየሱስ ዝተጻሕፈ ሓንቲ ከይተረፈ ክፍጸም ስለ ዘለዎ፣ ኣብ መዝሙር 22:15፣ ኣብ መዝሙር 69:21 እዩ ኣብዚ የሱስ ክርስቶስ እናሞተ ዝፍጸም ዘሎ። ሓደ ጎዩ ሕደጎ ኤልያስ መጺኡ እንተወረዶ ንርአ ኢሉ መጺጽ ብሰፍነግ መሊኡ ኣብ ዘንጊ ገይሩ ኣስተዮ ይብለና። ነዚ ቃል እዚ ኣብ ምንታይ ኢና ንረኽቦ? ኣብ መዝሙር 22:15፣ መዝሙር 69:21 እዩ። እንታይ ይብል? ሓይለይ ከም ገልዒ ነቒጹ፣ ልሳነይ ኣብ ተንሓገይ ጠቢቑ፣ ናብ መሬት ሞት ኣውደቅካኒ ይብል። እንደገና ድማ ኣብ መብልዐይ ሓሞት ገበሩ፣ ንጽምአይ እውን መጺጽ ኣስተዩኒ ይብል። መዝሙር 69:21፣ መዝሙር 22:15፣ መዝሙር 69:21 ኣንቢበልኩም። ሽዑ የሱስ ብዓብዪ ድምጺ ጨርሐ፣ ነፍሱ ኸኣ ወጸት ይብለና። ኣብ ዮሃንስ 19:30 የሱስ ከኣ ነቲ መጺጽ ምስ ጠዓመ ይብል፣ ተፈጸመ በለ፣ ርእሱ ኣድነነ፣ ነፍሱ ኸኣ ወጸት ይብለና። ኣብ ዮሃንስ 19:30። ኣብ ሉቃስ 23:46 ድማ የሱስ ብዓብዪ ድምጺ ኣቦይ ንነፍሰይ ኣብ ኢድካ ኣማዕቁባ ኣለኹ ኢሉ ጨርሐ። እዚ ምስ በለት ነፍሱ ወጸት ይብለና። እንድሕር ደኣ ናይ ሉቃስ ኣጸሓሕፋ ርኢናዮ ካብቶም ናይ ካልኦት ፍልይ ይብል እዩ። ነፍሰይ ኣብ ኢድካ ኣማዕቁባ ኣለኹ ኢሉ ድሕሪ ምጭርሑ ነፍሱ ከም ዝወጸት እዩ ዝነግረና ዘሎ ሉቃስ ማለት እዩ። እስቲፋኖስ ክመውት ከሎ እውን ተመሳሳሊ ሉቃስ ስለ ዝኾነ ጸሓፊኡ፣ እስቲፋኖስ እውን እንታይ ኢሉ? መንፈሰይ ተቐበል እናበለ ይብለና። የሱስ ኣብ መስቀል ኮይኑ ዝተዛረቦም ሸውዓተ ኣገደስቲ ነጥብታት ካብ ኣርባዕተ ወንጌላት ክንርኢ ኢና። ኣብ ማቴዎስ ርኢናዮ ኔርና። ማቴዎስ ክነጽንዕ ከለና ነዘን ቃላት ርኢናየን ኔርና። ግን ክደግሞ ደልየ ኣለኹ። ምኽንያቱም ኣብ ማቴዎስ ክነጽንዕ ከለና ዘይነበሩ ብዙሓት ስለ ዝነበሩ፣ ነዘን የሱስ ክርስቶስ ኣብ መስቀል ኮይኑ ዝተዛረበን ሸውዓተ ነጥብታት ንዐአን ትንክፍ ትንክፍ ኣቢለ ክሓልፍ እየ። የሱስ ጎይታ እዩ። ኣሜን። ነዘን ኩለን ኣብ ኣርባዕቲ ወንጌላት ንረኽቦም ማለት እዩ። ምኽንያቱም ነዚ ኩሉ ምርኣይና ጽቡቕ እዩ። ኣብ ማቴዎስ ንረኽቦ፣ ኣብ ማርቆስ፣ ሉቃስ ወይ ድማ ዮሃንስ ክንረኽቦ ከይንረኽቦ ስለ ንኽእል ማለት እዩ። እታ ቀዳመይቲ የሱስ ኣብ መስቀል ኮይኑ ተዛረቦ ቃል ኣብ ሉቃስ 23:34 ኢና ንረኽቦ። ተጽሒፍኩሞ ጽቡቕ እዩ ቅዱሳን፣ ንጀነራል ኖሌጅ ንዓኹም ማለት እዩ። እቲ ቀዳማይ የሱስ ኣብ መስቀል ኮይኑ ዝተዛረቦ ቃል ኣብ ሉቃስ 23:34 ንረኽቦ ቃል እዩ። የሱስ ድማ ኣቦይ ዝገብርዎ ኣይፈልጡን እዮም እሞ ሕደገሎም በለ። ንኽዳውንቱ ኸዓ ጫ ኣውዲቖም ተማቐልዎ። ስምዑኒ፣ የሱስ ክርስቶስ ኣብ መስቀል ሓዲግ ሰማይ ሓዲግ ምድሪ ተንጠልጢሉ ከሎ እውን ምሕረት ይገብር ነይሩ። ኣይገርመኩምን? ርኢኹሞ ዶ? ካብ የሱስ እዚ ኢና ንመሃሮ፣ ምሕረት ምግባር። እንታይ ኢሉ? ዝገብርዎ ኣይፈልጡን እዮም እሞ ሕደገሎም በለ። ካልኣይ ቃል ኣብ ሉቃስ 23:43 ንረኽቦ ቃል፣ እቲ ብኻልኣይ ኣብ መስቀል ኮይኑ ዝተዛረቦ ቃል እንታይ እዩ? ነቲ ብየማኑ ምስ ተሰቒሉ ዘሎ፣ ብጸጋምን የማንን ተሰቒሎም ዘለዉ፣ ካብኦም እቲ ሓደ ኣብ መንግስትኻ ሕሰበኒ፣ ዘክረኒ ዝበሎ ማለት እዩ። የሱስ ክርስቶስ እንታይ ኢልዎ? የሱስ ድማ ሎሚ ምሳይ ኣብ ገነት ከም እትኸውን ብሓቂ እብለካ ኣለኹ በሎ። ስምዑ፣ በዚ ኣጋጣሚ እዚ ኣብ ኣፍ ደገ ሞት ዘሎ ኸማን ዕድል ኣለዎ። ኣሜን። እዚ ሰብ እዚ ኣብ ኣፍ ደገ ሲኦል ከሎ ኢየሱስ ክርስቶስ ተበጅይዎ። ሕጂ እውን ብዝተፈላለየ በደል፣ ብዝተፈላለየ ሓይጣት፣ ብዝተፈላለየ መከራ ትሓልፍ ነብሲ ተላ፣ ሕጂ እውን ኣብ እግዚኣብሔር ተስፋ ኣሎ። ኣሜን። እግዚኣብሔር ሕጂ ከድሕነካ፣ ሕጂ ካብ ኣፍ ሲኦል ክተምልጥ ክትገብረካ ይከኣሎ እዩ። እዚ ሰብ እዚ ብገበኑ፣ ብበደሉ፣ በቃ ኣብ መስቀል ተንጠልጢሉ ከሎ ንስሓ ኣትዩ። ንስሓ ምስ ኣተወ የሱስ ክርስቶስ ድማ እንታይ ኢልዎ? ሎሚ እብለካ ኣለኹ ምሳይ ኣብ ገነት በቃ ፌስታ ክኸውን እዩ። በታ እትንሳሕ ነብሲ፣ በታ ሓንቲ እትድሕን ነብሲ ኣብ ሰማይ እልልታ ይኸውን ከም ዝበሎ፣ ንሕና ኣብዚ ምድሪ ኮለና እዩ። እዚ ሰብ እዚ ግን ባዕሉ ተነሲሑ፣ ባዕሉ ኣብ ኤደን ገነት ነብሱ ስለ ዝትኸይድ፣ ባዕሉ ምስቶም መላእኽቲ ሪጆይስ ክገብር እዩ። ክብሪ ንጎይታ ይኹን። መላእኽቲ እልል ክብሉ እዮም፣ ኢየሱስ ክርስቶስ ጎይታ እዩ። ኣሜን። ደስ ኣይብልን ቅዱሳን? ሳልሰይቲ ቃል ኢየሱስ ክርስቶስ ሓዲግ ሰማይ ሓዲግ ምድሪ ተንጠልጢሉ ከሎ ዝተዛረቦ ኣብ ዮሃንስ 19 ካብ 26 ክሳብ 27 ዘሎ ሓሳብ እዩ። የሱስ ድማ፣ የሱስ ነዲኡን ነቲ ዘፍቅሮ ወዲ መዝሙሩን ኣብ ጥቓኡ ደው ኢሎን ምስ ረኣየ፣ ነዲኡ እንታይ ኢልዋ? "ኣንቲ ሰበይቲ፣ እነሆ ወድኺ" በላ። ነቲ ወዲ መዝሙር ከኣ፣ "እነሀ ኣዴኻ" በሎ። እቲ ወዲ መዝሙሩን ካብ ሽዑ ጀሚሩ ናብ ቤት ወሰዳ ብለና። ነዲኡ ኣብ ጎልጎል ሜዳ ኣይሓደጋን ኢየሱስ። ነቲ ዝኣምኖ ዓርኩ ሓደራ ሂብዎ ኸይዱ። ቅዱሳን፣ ነታ ዘፍቅራ ኣዲኡ፣ ነታ ዝናበየቶ ኣዲኡ፣ ነታ ኣብ ማሕፀና ሕራይ ንባርያኻ ከም ቃልካ ይኹን ኢላ ንሓሳቡ ዝተቐበለት ማርያም ምስቲ ዘፍቅሮ ዮሃንስ ወደ መዝሙሩ ኣራኺብዋ ምስኡ ከም ትነብር ገይሩ እዩ ከይዱ። ኢየሱስ ክርስቶስ ጎይታ እዩ። ሓሙሻይ ቃል ኣብ ዮሃንስ 19:28 ንረኽቦ እዩ። ድሕሪ እዚ ኢየሱስ ኩሉ ከም እተፈጸመ ፈሊጡ፣ እቲ ጽሑፍ ምእንቲ ክፍጸም "ጸማእኹ" በለ ዝብል ቃል ማለት እዩ። "I am thirsty" ኢሉ ኣብ ዮሃንስ ጽሒፉልኩም ኣሎ። ጎይታ ይባርኩም። ሻድሸይቲ ቃል እውን ኣብ ዮሃንስ 19:30 ዘላ እያ። የሱስ ከኣ ነቲ መጺጽ ምስ ጠዓመ "ተፈጸመ" በለ፣ ርእሱ ኣድነነ፣ ነፍሱ እውን ወጸት ይብለና። ኣብ ሻብዐይቲ ግን ኣብ ሉቃስ 23:46 ዘላ እንታይ ኢሉ? የሱስ ብዓብዪ ድምፂ "ኣቦይ፣ ንነፍሰይ ኣብ ኢድካ ኣማዕቁባ ኣለኹ" ኢሉ ጨርሐ። እዚ ምስ በለ ነፍሱ ወጸት ይብለና። ኣሜን። ኢየሱስ ክርስቶስ ጎይታ እዩ። እዘን ክንጠቕሰን ዝጸናሕና ቃላት የሱስ ኣብ መስቀል ቀራንዮ ሓዲግ ሰማይ ሓዲግ ምድሪ ተንጠልጢሉ ከሎ ዝተዛረቦ ቃላት እየን። በብሓደ ክንሪኦም ተፈቲና፣ ከምዛ ዝረኣኹሞ ኣዝዩ ኣዝዩ ሰፊሕ ስለ ዝኾነ፣ እዮቡን ክትንክፎ ስለ ዝኾነ፣ ንእዮብ ክነሓድገሉ ኢና ማለት እዩ። ኢየሱስ ጎይታ እዩ። መጋረጃ ቤተ መቕደስ ካብ ላዕሊ ክሳዕ ታሕቲ ኣብ ክልተ ተተርተረ ብለና። ክብሪ ንጎይታ ይኹን። እቲ ካብ ላዕሊ ክሳዕ ታሕቲ ዝተቐደ መጋረጃ ኣበይ ዘሎ እዩ? ወይ ስራሕ ናይዚ መጋረጃ እንታይ እዩ ነይሩ? እዚ መጋረጃ ነቲ ቅድስትን ቅድስተ ቅዱሳንን ዝፈላለዩ ቅዱሳን። ኣብ ዘጸኣት 26 ካብ 31 ክሳብ 35 ከይድና እንተርኢናዮ፣ እዚ ዝብሎ ዘለኹ ክርዳእኩም እዩ ማለት እዩ። ነቲ መጋረጃ ኸዓ ኣብ ትሕቲ እቲ ኣቁላፍ ስቐሎ፣ ነቲ ታቦት ምስክር ድማ ኣብ ውሽጢ እቲ መጋረጃ የእትዎ። እቲ መጋረጃ ኸዓ ኣብ መንጎ ቅድስትን ቅድስተ ቅዱሳንን ይፈላልየልኩም ኢሉ ኣብ ዘጸኣት 26 ቁጽሪ 33 ዝተዛረቦ ቃል ማለት እዩ። መቕዳድ እዚ መጋረጃ እንታይ እዩ ዘርእየና? እንታይ እዩ ገይሩ እንድሕር ኢልና፣ ንኹሉ ሰብ ናብ ጎይታ ብዘይገለ ዕንቅፋት ክመጹ ገይሩ። ቅዱሳን፣ ቀደም ሓደ ካህን፣ ሊቀ ካህን እዩ ኣብ ዓመት ዝኣቱ ነይሩ። ንሱ እውን ኣእጋሩ ብሰንሰለት ተኣሲሩ፣ ተሞተ ኣብኡ ተተቐዝፈ ጎቲቶም ከውፅዎ ማለት እዩ። ደስ ዝብል ነገር፣ ካብ ላዕሊ ክሳዕ ታሕቲ እዩ እቲ መጋረጃ ተተርቲሩ። እግዚኣብሔር ነዚ ዝገበረሉ ምኽንያት ስለምንታይ እዩ? መታን ኩሉ ሰብ ናብቲ ናቱ ህልውና ክመጽእ እዩ። እግዚኣብሔር ሽሙ ይባረክ። ኣሜን። ካብ ላዕሊ ክሳብ ታሕቲ ተተርቲሩ። ከምዚ ናይ ድራማ ዝሰርሕሉ መድረኽ ሪኢኹም ኣለኹም። ሲነማ ካፒቶል ክትኣትዉ ከለኹም ነቲ መጋረጃ ይዓጽዎ፣ ይኸፍትዎ፣ ትዝ ይብለኩም። በቃ ሓንሳብ ከፊትዎ ኢየሱስ ክርስቶስ ጎይታ እዩ። ቅድሚ ሕጂ ናብቲ ቅድስተ ቅዱሳን፣ ኣብቲ ናይ እግዚኣብሔር ህልውና ዘለዎ ስፍራ ዝኣቱ ሓደ ሰብ ጥራይ ነይሩ። ንሱ ድማ እቲ ሊቀ ካህናት ነይሩ። ሕጂ ግና ኢየሱስ ብዝሰርሖ ስራሕ፣ ብዝኸፈሎ ዋጋ ንነፍሲ ወከፍና ናብቲ ሊቀ ካህናት ጥራይ ዝኣትውሉ ስፍራ፣ ማለት ናብቲ ቅድስተ ቅዱሳን ምእታው ኮይኑልና። ክብሪ ንጎይታ ይኹን። ኣሜን። ማቴዎስ ክጽሕፈልና ከሎ መጋረጃ ቤተ መቕደስ ጥራይ ዘይኮነስ፣ ከምቲ ቴዲ ዝበሎ ኣንተ ወይ መጋረጃ ጥራይ ዘይኮነስ ተተርቲሩ፣ ምድሪ ኣንቀጥቂጡ፣ ኣካውሕ ድማ ተጨዱ፣ መቓብሩን ተኸፍቱ፣ ብዙሓት ደቂሶም ዝነበሩ ስጋ ቅዱሳን ተንስኡ ይብለና። ነዚ ኣብ ማቴዎስ 27:53 ትረኽብዎ ኢኹም። ድሕሪ ትንሳኤኡ ካብ መቓብር ወፂኦም ናብቲ ቅድስቲ ከተማ ኣተዉ፣ ንብዙሓት ካ ተረኣዩ ይብለና። ማርቆስ 15 ቁጽሪ 39። እቲ ኣብ መንጽሩ ደው ኢሉ ዝነበረ ሓለቃ ሚእቲ ከኣ ነፍሱ ከመይ ኢላ ከም ዝወጸት ምስ ረኣየ፣ "እዚ ሰብኣይ እዚ ብሓቂ ወዲ ኣምላኽ ነይሩ" በለ። ፕሬዝ ጋድ። ጎይታ ይባረኩም። ህያብ ኣምላክ ቴዲ፣ ኩላትኩም ትጽሕፉለይ ዘለኹም፣ ኢየሱስ ጎይታ እዩ። እንታይ ኢሉ? እቲ ኣብ መንጽሩ ደው ኢሉ ዝነበረ ሓለቃ ሚእቲ ኸኣ ነፍሱ ከመይ ኢላ ከም ዝወጸት ምስ ረኣየ፣ "እዚ ሰብኣይ እዚ ብሓቂ ወዲ ኣምላኽ ነይሩ" በለ ብለና። ኣብ ሉቃስ 23:47 ብዛዕባ ኢየሱስ ጻድቕ ምዃኑ ክዛረብ ከሎ፣ ኣብ ማቴዎስ 27:54 ድማ ወዲ ኣምላኽ ከም ዝኾነ ገሊጹ። ክልቲኡ ሓቂ ኣዘራርባ እዩ። ኣሜን። የሱስ ጻድቕ እዩ፣ ከምኡ እውን ወዲ ኣምላኽ እዩ። ኣሜን። የሱስ ክርስቶስ ጎይታ እዩ። እቲ ዘገርም፣ እቶም ኣይሁድ ዘይረኣይዎ ነገር እቶም ሮማውያን ምርኣዮም እዩ። ኣይገርመኩምን? እዚ ሮማዊ እዩ ብሓቂ ወዲ ኣምላኽ ኢሉ ዝምስክር ዘሎ፣ ቅዱሳነይ። ኣብ ማቴዎስ 27:19 ሰበይቲ ጲላጦስ ብዛዕባ ጽድቂ የሱስ መስኪራ ከም ዝነበረት ኣንቢብና ነይርና። ኣብ መንበር ፍርዲ ተቐሚጡ ከሎ ኸኣ ሰበይቱ፣ "ሎሚ ብሕልሚ ስሊኡ መከራ ረኺቡኒ እሞ ኣብ ነገር እቲ ጻድቕ እቲ ኣይትእቶ" ኢላ ለኣኸተሉ ይብለና። እቲ ምስክርነት ናይ ሮማዊ ኣገዳሲ ኮይኑ ዘይኮነስ፣ እቲ ሮማዊ ግና ከምዚ ክብል ዘኽኣሎ ነገር ግን ከም ዘሎ ክዝንጋዕ የብሉን ቅዱሳነይ። ካብ መሬት ተላዒሉ፣ ካብ ባዶ ተላዒሉ፣ እዚ ሰብ እዚ ብሓቂ ወዲ ኣምላኽ እዩ ናብ ምባል ድምዳሜ ወይ ናብ ምባል መደምደምታ ኣይመፀን። ሓቂ ዶ ቅዱሳነይ? ካብ መሬት ተላዒልካ ወዲ ኣምላኽ እዩ ኣይትብልን ኢኻ። ወዲ ኣምላኽ እዩ ከብሎ ዝኸኣለ ነገር ግን ከም ዘሎ ንርዳእ ማለት እዩ። ናይ ሮማውያን ወተሃደራት ክንደይ ሰባት ቀቲሎምን ክሞቱ ሪኦም እዮም። ግን ክሞቱ ከለዉ ከምዚ የሱስ ክመውት ከሎ ዝኾነ ነገር ግን ሪኦምን ሰሚዖምን ኣይፈልጡን እዮም። ስለዚ ኸኣ እቲ ሮማዊ እዝስ ብሓቂ ወዲ ኣምላኽ ነይሩ ዝበለ። ምኽንያቱም ቅድሚ ሎሚ፣ ቅድሚ ሕጂ ኮይኑ ዘይፈልጥ ነገር የሱስ ክመውት ከሎ ኮይኑ ቅዱሳነይ፣ ምድሪ ጸልሚቱ፣ ምንቅጥቃጥ መሬት ኮይኑ፣ መጋረጃ ኣብ ክልተ ተተርቲሩ ኮይኑ ዘይፈልጥ ነገር ኮይኑ ቅዱሳን። እንደገና ድማ የሱስ ክርስቶስ ብዙሓት ኣብ መስቀል ምስ ተሰቕሉ ግዜ ወሲዶም እዮም ዝሞቱ። ስለ ዘይሞቱ ኸማን ምሕኩልቶም ከምቲ ዝገበሮ ሰይሮም በቃ ከም ዝሞቱ ገብርዎም። የሱስ ግን ቀልጢፉ ሞይቱ። ስለዚ ኻይ ጲላጦስ ምማቱን ዘይምማቱን ከማን ወታደር ቸክ ገይሩ ክመጽእ ዝገበሮ ቅዱሳን እዩ። ስለዚ እዞም ሮማውያን፣ እዚ ሮማዊ እዚ ካብ መሬት ተላዒሉ ይኮነን፣ እዝስ ወዲ ኣምላኽ እዩ ዝበለ። እዚ ሮማዊ ነቲ ወዲ ኣምላኽ እዩ ዝብል ቃል ካበይ ኣምጺእዎ እንድሕር ደኣ ኢልና ድማ፣ የሱስ ካብቲ ዝተኸሰሉ ናይ ክሲ ጽሑፍ ሓደ ንርእሱ ወዲ ኣምላኽ እየ ክብል ሰሚዕናዮ ዝብል ስለ ዝነበረ እዩ። እቲ ሮማዊ ሓለቃ ነቲ ዝሰምዖ ነገር ምስቲ ዝረኣዮ ነገር ምስ ኣነጻጸሮ እዩ ናብዚ ውሳኔ በጺሑ። ክብሪ ንጎይታ ይኹን። ኣሜን። እቲ ዝሰምዖን እቲ ዝረኣዮን ነገር ምስ ኣነጻጸሮ ናብ ምንታይ ውሳኔ መጺኡ? ብሓቂ እዚ ወዲ ኣምላኽ ኢሉ። ብሓቂ ወዲ ኣምላኽ ነይሩ ናብ ዝብል መደምደምታ በጺሑ። ብሓቂ ኸ ኢየሱስ ክርስቶስና ወዲ ኣምላኽ ጻድቕ እዩ። ኢየሱስ ጎይታ እዩ። እምበኣር ኢየሱስ ከም ዝበሎ ምስክር ናይ ሰብ ኣየድልዮን እዩ። ኣቦን መንፈስ ቅዱስን እኹላት እዮም። የሱስ ወዲ ኣምላኽ ነይሩ ዘይኮነስ፣ ብሓቂ የሱስ ወዲ እቲ ህያው ኣምላኽ እዩ። ኣሜን ዶ? ብዓይኒ እቲ ሮማዊ ቅዱሳነይ፣ እቲ ጉዳይ፣ እቲ ናይ የሱስ ክርስቶስ ጉዳይ ኣብቂዑ እዩ። ብዓይኒ እቲ ሮማዊ ጉዳይ ናይ የሱስ ክርስቶስ ዘብቅዐ እዩ ዝመስል። የሱስ ሲ ሞይቱ ኣይተርፍን እዩ። ኣሜን። ከምቲ ዝበሎ ክትንስእ እዩ። ወዲ ህያው ኣምላኽ ክነሱ ሞይቱ ኣይተርፍን እዩ። ክብሪ ንጎይታ ይኹን። ኣሜን። እቲ ነምልኾ ኣምላኽ ወዲ ህያው ኣምላኽ ክነሱ ሞይቱ ኣይተርፍን እዩ። ክብሪ ንጎይታ ይኹን። ኣንስቲ ድማ ብርሑቕ ኮይነን የማዕድዋ ነበራ። ካብኣታተን ከኣ ማርያም በዓልቲ መቅደላን ማርያም ኣደ ያዕቆብን ንእሽተ ዮሳን ሰሎሜን ነበራ። ንሳተን ኣብ ገሊላ ከሎ ዝሰዓብኦን ዘገልገልኦን ብዙሓት ካልኦት ኣንስቲ እውን ምስኡ ናብ ኢየሩሳሌም ዝደየባ እየን። ምስ መሰየ መዓልቲ ምድላው ማለት ድሮ ሰንበት ስለ ዝነበረ፣ ዮሴፍ በዓል ኣርማትያስ ሕፋር መካር ንመንግስቲ ኣምላኽ ዝጽበያ ዝነበረ መጸ። ደፊሩ ናብ ጲላጦስ ኣትዩ ኸዓ ስጋ የሱስ ለመኖ። ጲላጦስ ድማ ቀልጢፉ ብምሟቱ ገረሞ። ኣይገርመኩምን? ነቲ ሓለቃ ሚእቲ ጸዊዑ ድሮ ዶ ሞይቱ ኢሉ ሓተቶ። ካብቲ ሓለቃ ሚእቲ ምስ ተረድአ ስጋ ንዮሴፍ ሃቦ። ንሱ ድማ ኣውሪዱ በፍታ ዓዲጉ በቲ በፍታ ገነዞ፣ ኣብ ከውሒ ኣብ ተቐብረ መቓብር እውን ኣንበሮ። ነቲ ኣፍ መቓብር ከኣ ብእምኒ ዓጸዎ። ማርያም በዓልቲ መቅደላን ማርያም ኣደ ዮሳን ድማ ኣበይ ከም ዘንበርዎ ይሪኣ ነበራ ዝብል ኣስምሩላ ንኔክስት ዊክ ማለት እዩ። ኢየሱስ ጎይታ እዩ። ብዛዕባ እዘን ኣንስቲ ቁሩብ ክዛረብ እሞ ናብቲ ዝቕጽል ከይድ። ምክንያቱም ኢምፖርታንት ኣንስቲ እየን። ኣንቶይ ከምቲ ዮርሳና ሓፍተይ ዝበለቶ፣ እዘን ኣንስቲ ኣብ ናይ ኢየሱስ ክርስቶስ ሚኒስትሪ ብጣዕሚ ኣገዳሲ ሮል ተጻዊተን እየን። ቅዱሳን ብገንዘብ ይሕግዝኦ ነይረን፣ ብንዋት ይሕግዝኦ ነይረን፣ ብዘደልዮ ነገር ይሕግዝኦ ነይረን። ኢየሱስ ክብሪ ንጎይታ ይኹን። መን እየን እዘን ሰለስተ ኣንስቲ ካብ ርሑቕ ኮይነን ኣብ ልዕሊ ኢየሱስ ዝፍጸም ዘሎ ግፍዒ ዘማዕድዋ ዘለዋ? ማርያም መግደላዊ ኢሉ፣ ማርያም ኣደ ያዕቆብ ንእሽቶ ዮሳን፣ ከምኡውን ካ ሶሎሜ ኢሉ ማርቆስ ጽሒፉልና ዘሎ እየን። ብዛዕባአን ኣብ መጽሓፍ ቅዱስ እንታይ ተጻሒፉልና ኣሎ? ማርያም መግደላ ተባሂላ ዘላ ካብ መግደላ እትበሃል ንእሽቶ ከተማ ጥቓ ባሕሪ ናይ ገሊላ ትርከብ፣ ካብ ጥብርያዶስ ወይ ቲብርያስ ኣስታት 3 ኪሎ ሜትር ርሒቓ ካብ እትርከብ ከተማ ትነብር ክትከውን ኮላ፣ የሱስ ካብ ሓዲሮማ ዝነበሩ ኣጋንንቲ ምስ ኣናገፋ ዝሰዓበቶ ሰዓቢት ክርስቶስ እያ። ብዛዕባ ባዮግራፊ ናይ ማርያም መግደላ እየ ዝነግረኩም ዘለኹ። ነዚ ኣበይ ኢኹም ትረኽብዎ? ሉቃስ 8:2 ከይድኩም ክተንብቡ ከለኹም እንታይ ይብለና? ካብ ርኹሳት መናፍስቲ ካብ ሕማምን ዝሓወያ ሓያሎ ኣንስቲ ድማ ነበራ። ሸውዓተ ኣጋንንቲ ዝወጹላ እታ ማግደላዊት ዝብልዋ ማርያም፣ ዮሃና ሰበይቲ ኩዛ ኣዛዝ ቤተ ሄሮዶስ፣ ሱሳን ከኣ ብገንዘብ ዘገልግልኦ ካልኦትን ብዙሓት ምስኡ ነበራ ይብለና። ኢየሱስ ክርስቶስ ጎይታ እዩ። ማርያም መግደላ መን እያ? ኢየሱስ ክርስቶስ ካብቶም ሓዲሮማ ዝነበሩ ሸውዓተ ኣጋንንቲ ዘናገፋ፣ ንሓንሳብ ኢየሱስ ክርስቶስ ሓራ ምስ ኣውፅኣ ብሓርነታ ዝተመላለሰት። ኢየሱስ ክርስቶስ ጎይታ እዩ። ንኢየሱስ ክርስቶስ ምስዓብ ጀሚራ ዘየቋረጸት ክሳብ መወዳእታ ዝሰዓበቶ ኣገልጋሊት ናይ ኢየሱስ ዝነበረት እያ። ማርያም ኣብ ማርቆስ 16:1 እውን ተጠቒሳ ንረኽባ ኢና። ከምቲ ኣብ ሉቃስ ዘንበብናዮ ማርያም መግደላዊት ሓደ ካብተን ንኢየሱስ ብገንዘብ ዘገልግልኦ ዝነበራ እየን። ማርያም ኣደ ያዕቆብ ንእሽቶ ዮሳን ከኣ ኣብ ማቴዎስ 27:56 ከም ኣደ ያዕቆብን ዮሴፍን ተጠቒሳ ዘላ ክትከውን ኮላ፣ እንታይ ይብለና? ካባታተን ከኣ ማርያም በዓልቲ መግደላን ማርያም ኣደ ያዕቆብን ኣደ ዘቤዴዎስን ነበራ ይብለና። ኣብ ማቴዎስ 28:1 ድማ ካልኣይቲ ማርያም ብምባል ዝተጠቕሰት ከም ዝኾነት ናይ መጽሓፍ ቅዱስ ኣጽናዕቲ ይነግሩና ማለት እዩ። ሶሎሜ ከኣ ኣደ ያዕቆብን ዮሃንስን ወይ ሰበይቲ ዘቤዴዎስ እያ። ማርቆስ 15:40፣ ማርቆስ 16 ካብ 1 ክሳብ 2 ንረኽበና ማለት እዩ። ኣንስቲ ድማ ብርሑቕ ኮይነን የማዕድዋ ነበራ። ካብኣታተን ከኣ ማርያም በዓልቲ መግደላን ማርያም ኣደ ያዕቆብን ንእሽቶ ዮሳን ሶሎሜን ነበራ። ሰንበት ምስ ሓለፈ ማርያም በዓልቲ መግደላን ማርያም ኣደ ያዕቆብን ሶሎሜን ከይደን ክለኺኦ ቅዲት ዓደጋ። ብቀዳመይቲ መዓልቲ ሰሙን ንግሆ ፀሓይ ክትበርቕ ኮላ ናብ መቃብር መጻ ኢሉ ብዛዕባ ማንነተን ይዛረብ ማለት እዩ። ስለዚ እዘን ሰለስተ ኣንስቲ ብቐረባ ምስ የሱስ ኮይነን ዘገልግላ ዝነበራ እየን። ከምዛ ንሪኤን ዘሎና ንየሱስ ክሳብ መወዳእታ ዝሰዓበኦ ጀጋኑ ኣሓትና እየን። ኢየሱስ ክርስቶስ ጎይታ እዩ። ከምዚ ኣብ መንጎና ዘለዋ ጀጋኑ ኣሓትና ማለት እዩ። ኢየሱስ ጎይታ እዩ። እዘን ኣንስቲ ንየሱስ ከገልግልኦ ካብ ገሊላ ዝሰዓብኦ እየን። ገሊአን ምስ ደቀን ምስ ሙሉእ ስድራ ቤተን ማለት እዩ። ቅዱሳን፣ እታ ከገልግልኦ ትብል ቃል ብጣዕሚ ልበይ ተንኪፋትኒ፣ ከምቲ ንዮርሳን ዝበለቶ ማለት እዩ። ምክንያቱም ካብ ኢየሱስ ገለ ክቕበላ ኢለን ዘይኮነስ፣ ስምዑኒ፣ ካብ ኢየሱስ ገለ ክቕበላ ኢለን ዘይኮናስ ንኢየሱስ ከገልግልኦ እየን ስዒበንኦ። ሰሚዕኹምኒ? ብዙሓት ንኢየሱስ ክርስቶስ ዝስዕብዎ ሰባት ነይሮም። ገሊኦም ስለ ዝበልዑ ይስዕብዎ ነይሮም። ገሊኦም ፈውሲ ስለ ዝደለዩ ይስዕብዎ ነይሮም። ገለ ገለ ስለ ዝደለዩ ድማ ይስዕብዎ ነይሮም። ዝተፈላለዩ ሰባት ንዝተፈላለዩ ምኽንያት ንየሱስ ይስዕብኦ ነይረን። ናይዘን ኣንስቲ ፍልይ ዘብሎ እንታይ እንድሕር ኢልኩምኒ፣ እዘን ንየሱስ ዝስዕቦ ንየሱስ ከገልግሎ ኢለን እየን። የሱስ ጎይታ እዩ። ከምኡ ኮነልና ንዓይን ንዓኻትኩምን ንየሱስ ክርስቶስ ክነገልግሎ ኢልና ክንስዕብ። እዚ ኣብዘን ኣንስቲ ዝረኣይ ዘሎ ባህሪ ናይ ኢየሱስ ክርስቶስ ባህሪ እዩ ኣብአን ተንጸባሪቑ ዝረኣይ ዘሎ ቅዱሳን። ኣብዘን ኣንስቲ ተንጸባሪቑ እንሪኦ ዘለና ባህሪ እንታይ እንድሕር ኢልና፣ ናይ ኢየሱስ ክርስቶስ ባህሪ እየን ዘንጸባርቓ ነይረን። ኣብ ማቴዎስ 20:28ን ኣብ ማርቆስ 10:45 ክዛረብ ከሎ እንታይ ኢሉ? ወዲ ሰብ ድማ ከገልግል ህይወቱ ምእንቲ ብዙሓት በጃ ከህልፍን እምበር ከገልግልዎ ኢሉ ኣይመጸን። ሰሚዕኹም ኣለኹም? ወዲ ሰብ ድማ ከገልግልዎን ህይወቱ ምእንቲ ብዙሓት በጃ ከህልፍን እምበር ከገልግልዎ ኢሉ ኣይመጸን። ኢየሱስ ክርስቶስ እዚ ባህሪ እዚ ኣብቶም ደቀ መዛሙርቱን ኣብቶም ሰዓብቱን ከቲትዎ ይኸይዱ፣ የእትይዎ ይኸይዱ። እዚ ከም ፕሪንስፕል ከም ዝሕዝዎ ገይሩ ይኸይዱ። እግዚኣብሔር ሎሚ ኣብ ነፍሲ ወከፍና ነዚ መንፈስ እዚ ብሽም ኢየሱስ ይኽተቶ። ኣሜን። መብዛሕቴና ክንግልገል እምበር ክነገልግል ዝብል ኣተሓሳስባ የብልናን ቅዱሳነይ። ወዲ ሰብ ኢሉ ኢየሱስ ክርስቶስ ክግልገል ዝግብኦ ኣምላኽ እዩ። ክግልገል፣ ኮፍ ኢሉ ክግልገል ዝግብኦ ነይሩ። ግን እንታይ ኢሉ? ወዲ ሰብ ነቲ ዝጠፍአ ክደሊ፣ ከድሕን፣ ከገልግል ይመጽእ ኢሉ። እዚ መንፈስ እዚ በኢየሱስ ክርስቶስ ስም ኣብ ህይወት ነፍሲ ወከፍና ይእቶ። ኣሜን። የሱስ ከም ጎይትነቱ ክግልገል ምተገብኦ ነይሩ። ናይ ምድሪ ተልእኾ ግን ከገልግል እምበር ክግልገል ኣይነበረን። ኣገልግሎቱ ድማ ኣብተን ምድሪ ዝጸንሓለን ዓመታት ፈጺምዎን። ቅዱሳን፣ ሓቂ እንድሕር ተዛሪብና፣ መብዛሕቴና ንየሱስ ከገልግለልና ኢልና ኢና ንስዕቦ። እዚ ግን ትኽክል ኣይኮነን ቅዱሳነይ። እቲ ክኸውን ዘለዎ ከመይ እዩ? ንሕና ነገልግሎ እሞ፣ ስምዑኒ፣ ስምዑኒ ጽቡቅ ጌርኩም። መብዛሕቴና ኢየሱስ ከገልግለልና ኢና ንስዕቦ። ጎደሎና ክምልእ፣ ገለ ክገብረልና፣ እንድሕር ዘይገይሩልና ከዓ ክነማርር። ስለምንታይ ደይ ዝስዕበካ? ከምኡ ግን ክኸውን የብሉን ቅዱሳነይ። እቲ ክኸውን ዘለዎ ከመይ እዩ? ስምዑኒ ፕሊስ፣ ናባይ ኣቕልቡ፣ ጎይታ ይባረኩም። ንሕና ነገልግሎ እሞ እቲ ንጉስ ብኣገልግሎትና ዕጉብ እንተኾይኑ፣ ተሓጒሱ እንተኾይኑ፣ ካብኡ ተበጊሱ ንሱ ደስ ዝበሎ ይገብረልና እምበር፣ እዝን እትን ክገብረልና ኢልና ክንስዕቦ ወይ ክነገልግሎ የብልናን። ኢየሱስ ክርስቶስ ጎይታ እዩ። ህይወትና እንተትፍተሽ ምክንያት መስዓቢና ብዙሕ እዩ። ብኸመይ ንፈልጦ እንድሕር ኢልና፣ እቲ ንጎይታ እንህቦ ግዜ ኣዝዩ ውሑድ እዩ። ቅዱሳን፣ ገለ ክንረክብ ኮለና፣ ነቲ ዝለመናዮ ክንቅበል ኮለና ንሕጎስ፣ ክጎለና ከሎ ከዓ ነማርር። እስከ ኣብ ህይወትና ንፈትሽ። ንጎይታስ ካብተን 24 ሰዓታት ሲ ክንደይ ሰዓት ኢና ንህቦ? ንጎይታ ኢልና ዝመደብናዮን ካብተን 24 ሰዓት ዝሃበና ጎይታሲ ክንደየን? በዚ ኢና ምኽንያት መሰዓቢና ካልእ ከም ዝኾነ ክንፈልጥ ንኽእል። ብሓቂ ክነገልግሎ እንድሕር ኮይንና፣ ኩሉ ነገራትና ብኡ ዝተዋሕጠ ክኸውን እዩ። ብዝኾነ ናይ ኣገልጋላይ ኣተሓሳስባ ይሃልወና። ኣሜን። ናይ ኣገልጋላይ ኣተሓሳስባ ይሃልወና። ንሓድሕድና ንገላገል። የሱስ ቃል ጥራይ ኣይኮነን ዝምህሮም ዝነበረ። ይምግቦም፣ ይፍውሶም፣ ዘድልዮም ነገር እንኮላይ እዩ ዝህቦም ነይሩ። ስለዚ ንሕና እውን ብኹሉ መዳይ ክንነጥፍ ኣለና። ኢየሱስ ክርስቶስ ጎይታ እዩ። ስምዑኒ ቅዱሳን፣ ዝሰብከሉን ዝዝምረሉን መሊኦም ኣለዉ። ግን ስምዑኒ፣ ብስብከቶም ንርእሶም እዮም ዘገልግሉ፣ ብመዝሙሮም ነብሶም እዮም ዘገልግሉ። ዘማራይ ምስ ዘመረ እቲ ስብከት ከም ዘይምልከቶ ሓዲግዎ ይኸይድ። እቲ ሰባኻይ እቲ ኣምልኾ ከም ዘይምልከቶ ኣምልኾ ምስ ተወድአ ግዲኡ ገይሩ ንምኻድ ይመጽእ። ካብዚ ከምዚ ህይወት ንነፍሲ ወከፍና ጎይታ መንዚዑ ሎሚ የውጻና። ኣሜን። ሙዚቀኛታት እንድሕር ኣለኹም፣ ዘመርቲ እንድሕር ኣለኹም፣ ሰበኽቲ እንድሕር ኣለኹም፣ ኣነ ንፓስተረይ ኣዝየ ዘድንቆ፣ ፓስተረይ ብጣዕሚ እየ ዘድንቆ። ልክእ 3:30 ናይ ድሕሪ ቀትሪ ኢና ንግልገል። 3:30 ልክእ ናይ ጸሎት ፕሮግራም ክንጅምር ኮለና ምሳና ተንበርኪኹ ኣሎ። ተንበርኪኹ ኣሎ። ፕሮግራም ምስ ተጀመረ ናይ ቃል ሰዓት ገና ኢሉ ኣይዛነይን እዩ። ምሳና ክጽሊ ይንብርከኽ ኣብኡ። ስለዚ እቶም ፕሮግራም ክጅመር ከሎ ጀሚሮም ክሳዕ ዝውዳእ ጸንሑ ኣገልገልቲ በጻብእቲ ዝቑጸሩ እዮም ቅዱሳን። ከምዞም ነቲ ዘገልገልዎ ህዝቢ ኣርኣያ ዝኾኑ ኣገልገልቲ እግዚኣብሔር ኣቦ የብዝሓልና። ንዓይን ንዓኻትኩምን ከኣ ከምኡ ይግበረና። ኣሜን። ኣገልገልቲ ኣምላኽ ዝኾንና ነፍሲ ወከፍና ማንኛውም ነገር ክንገብር ከለና ከም ንጎይታ እንገብሮ ክንገብር ኣሎና ቅዱሳነይ። ዓሻ ስለ ዝኾንካ ወይ ድማ ዓሻ ስለ ዝኾንኩ ኣይኮንኩን ግዜይ ወይ ግዜይ ዝውፊ ዘለኹ ቅዱሳነይ። ዝተረድኣኒ ነገር ኣብ ውሽጠይ ዝኣተወ ርድኢት ስለ ዘሎ እዩ ቅዱሳን። ኩሉ ንዓይ እንድሕር ሃቲትኩምኒ ኩሉ ዝገብሮ ብምርዳእ እየ ዝገብሮ። ገሊኦም ከምዚ ለባማት ዝኾኑ ይመስሎም ወይ ድማ ስማርት ዝኾኑ ይመስሎም። ብዘይ ምግልጋሎም ንነብሶም እዚ ፍልሖ ንዝበልዖ ዕንግድኦም ብምብቃቖም ከምዚ ስማርት ዝኾኑ ክመስሎም ይኽእል እዩ። ኖ፣ ለባማት ንሕና ኢና፣ ግዜና ንጎይታ ንውፊ። ለባማት ንሕና ኢና፣ ንጎይታ ኢልና ንነብር። ለባማት እዚ እዩ። ለባም እዚ እዩ። በዘን 70 80 ዓመታት ንእግዚኣብሔር ኣምላኹ ኣገልጊሉ ዝኸይድ እቲ ለባም። እቲ ለባም መን እዩ? መዝገቡ ኣብ ሰማይ ዝገብር እዩ እቲ ለባም። ሰማያዊ ነገር ዝጥምት እዩ እቲ ለባም። ከምቲ ኣንቶ ዮርሳን ሓፍተይ ትብሎ ዝነበረት። የሱስ ክርስቶስ ሲ ገዛ ኸማን ኣይነበሮን ኢላ። ብጣዕሚ ልበይ ተንኪፉኒ። እና ትዝ ኢሉኒ ኢየሱስ ክርስቶስ ዝተዛረቦ፣ ንወዲ ሰብ ርእሱ ዘእትወሉ እንታይ ኢሉ? ኢየሱስ ድማ ንወኻሩ ጉድጓድ ኣለወን፣ ነዕዋፍ ሰማይ ድማ ዘጽልላሉ፣ ንወዲ ሰብ ግና ርእሱ ዘጸግዓሉ እኳ የብሉን ኢሉ። ኣይገርመኩምን? ክስዕበካ ኢልዎ። ኣብ ትኸዶ ዘበለ ክስዕበካ፣ ከገልግለካ ምስ በሎስ፣ እንድሕር ክትስዕበኒ ኮይንካ ገዛ ኣይክህልወካን እዩ። ንርእስኻ ተጸግዓሉ ቦታ ኣይክህልወካን እዩ። ብሓጺሩ ገዛ ይሃልወኩም ኣይኮነን ዝብለና ዘሎ። ግን ንጎይታ ምግልጋል ዋጋ የኽፍለካ እዩ። ዋጋኻ ተሚንካ ትኣትዎ ነገር እዩ ቅዱሳን። ንጎይታ ምግልጋል ሙሴ እንታይ እዩ ዝብለና? ሙሴ እንታይ እዩ ዝብለና? ናብቲ ዓስቡ ኣተኪሩ ጠሚቱ እዩ ዝብለና። ዝረኣዮ ነገር ስለ ዘሎ እዩ ምስ ህዝቡ መከራ መሪጹ ቅዱሳን። ስቕ ኢሉ ኣይኮነን መከራ መሪጹ። ሰሚዕኹምኒ ኣለኹም? የሱስ ክርስቶስ ናይ መስቀል ሞት ዝተዓገሰ ንዓይን ንዓኻትኩምን ይርኢ ስለ ዝነበረ እዩ። ትርእዮ ነገር ኣለካ ዶ? ትርእዮ ነገር ኣለኪ ዶ? ንጎይታ ክትስዕብዮ ከለኻ፣ ንጎይታ ክትስዕቦ ከለኻስ እትሪኦ ወይ ዝተረድኣካ ወይ በቃ ዝሓዝካዮ ምርዳእ ኣሎ ዶ? ስለዚ ኩሉ ንገብሮ ነገር ብምርዳእ ንግበሮ። ኢየሱስ ክርስቶስ ጎይታ እዩ። ስለዚ ንጎይታ እቲ ዝበለጸ እምበር ተረፍና ኢና ሓቦ። እስኪ ካብዚ ሎሚ ጀሚርና ነዚ ነገር ንግበር ቅዱሳን። ንጎይታ እቲ ዝበለጸ እምበር ተረፍና ኢና ሓቦ። ንጎይታ እቲ ዝበለጸ ነገር ንወፍዮ። ምኽንያቱ ብህይወት ዘሎና፣ ንወሳወስ ዘሎና ካብ ጎይታ ዝተለዓለ ስለ ዝኾነ። ክርስትያን ጻውዒትና ብጎይታ ድሒንና ኢልና ክንፍሳሕ ዘይኮነስ፣ ተጸዊዕና ንኻልኦት ክነገልግሎም እዩ። ጻውዒትና ንኻልኦት ክነገልግል እዩ። ድሒንና ክነድሕን እዩ ጎይታ ጸዊዕና ቅዱሳን። እቲ ከገልግል ዝብል ቃል ብግሪክ ትርጉሙ እንታይ እዩ? ሰብ ግሪክ ስለ ዘለዉ ክእርሙና እዮም። ዲያኮኖስ ትብል ትርጉም ዝሓዘ እዩ። ትርጉሙ ኸ እንታይ ማለት እዩ? ከምቲ ኩላሕና ስራሕ ዲያቆን ንፈልጦ፣ ንኻልኦት ምግልጋል ማለት እዩ ቅዱሳን። ዲያኮኖስ ማለት ኣሳሳይ፣ መምህር፣ ጓሳ ኢሉ ይገልጾ ማለት እዩ ቅዱሳን። ብሓጺሩ ንሕና ነዚ ኢና ተጸዊዕና። ኩሉ ክርስትያን ከገልግል እምበር ኮፍ ኢሉ ክግልገል ኣይተጸውዐን። ኣሜን። The best for Jesus። ኣሜን ዶ ቅዱሳን? እቲ ነገልግሎ ዓይነት ክፈላለ ይኽእል እዩ። ግን ጻውዒትና ንኽንግልገል ዘይኮነስ ክነገልግል ምዃኑ ክነግረኩም ፈቱ ሎም መዓልቲ። ናብ ማቴዎስ 25:4 ኸይድና ብዛዕባተን ኣጣልን ብዛዕባተን ኣባጊዕን ከይድና እንተንቢብና ንኽልቲኤን ፍርዲ ከመሓላልፍ ከሎ ብዝገበርዎ ግብሪ እዩ። ኣይኮነን ድዩ ቅዱሳነ? ነተን ኣጣል ይኹን ነተን ኣባጊዕ ብየማኑን ብጸጋሙን ክፈልየን ከሎ ንስኻትኩም ከምዝን ከምቲ ስለ ዝገበርኩምለይ፣ ናብቲ ቅድሚ ምስራት ዓለም ዝተዳለወልኩም ናብቲ ናይ ኣቦይ ሓጎስ እተዉ ክብሎም ከሎ ነቶም እቲ ኦፖርቹኒቲ ዝተዋህቦም ንኽገብሩ እድል ተዋሂብዎም ዘይገበሩ ድማ ንስኻትኩም ድማ ናብ ዘይተዳለወልኩም ንሰይጣንን ንጭፍርኡን ዝተዳለወ ናብኡ እተዉ ክብሎም ከሎ ንርኢ ቅዱሳን። ስለዚ ጎይታ እንታይ ኢሉ? እቲ ንጉስ ከኣ እቲ ካብዞም ንኣሽቱ ኣሕዋተይ ብሓደ ዝገበርኩምሉ ንዓይ ከም ዝገበርኩምለይ ብሓቂ እብለኩም ኣለኹ ኢሉ። መዓስ ጸሚእኻ፣ መዓስ ዓሪግካ፣ መዓስ ከምዚ ጌርካ ኢሎሞ እቶም ዘይገበሩ ድማ። ቅዱሳን፣ ጎይታ ኦፖርቹኒቲ ይህበና እዩ፣ ዕድላት ይህበና እዩ፣ ኣጋጣሚታት ይህበና እዩ። ፓልቶክ ተኸፊቱልና ኣሎ። ፓልቶክ ተኸፊቱ ከሎ፣ ኣርባዕተ ሓሙሽተ ሰባት፣ ጥዋዕዋዕ እንዳተባሃልና እናረኣኹምና ከለኹም ሲ፣ ስቕ ኢልካ ትርኢ እንድሕር ኮንካ፣ ደሓር ኣብ መወዳእታ ጎይታ ከምዚ እዩ ዝፈልየካ፣ ካብ ኣጣልን ኣበጊዕን ክፈልየካ እዩ። ምኽንያቱም ኦፖርቹኒቲ ምጽኡ፣ ዕድል ሂቡ እዩ። ክተገልግል ሲ ኣፍ ደገ ከፊቱልካ ነይሩ። ኣፍ ደገ ተኸፊቱልካ ከሎ ክንዲ ንጎይታ ተገልግለሉ ስቕ ኢልካ ኢድካ ኣጣሚርካ ዝጠመየ እንዳምጽኣ ኣብ ቅድሜኻ፣ ደሓን ኣጆኻ ጎይታ ክረድኣካ እዩ፣ ጎይታ ቪዚት ክገብረካ እዩ ትብሎ። ዝሓመመ ርኢኻ ስቕ ኢልካ ትሓልፎ፣ ዝተዓሰረ ዘይትበጽሕ፣ ዘይተገልግል። እግዚኣብሔር ኮነ ኢሉ ኦፖርቹኒቲ የምጽኣልና እዩ። ስለዚ ቅዱሳነይ፣ እግዚኣብሔር ብዘምጽኣልና ናይ ኣገልግሎት ኣፍ ደገ ተጠቂምና፣ ነገልግሎ ነዚ ጎይታ። ኣሜን። ስለዚ እቶም ንየሱስ ከገልግሉ ዝሰዓብዎ ብኹለንትነአን እየን ንየሱስ ከገልግልኦ ስዒበንኦ። ከምቲ ብግብሪ እቶም ኣብ ልዕሊ ክንጠቕሶም ጸናሕና ዝተሓጎሰ ዓስቢ ኣገልገልቱ ድማ ዝኸፍሎም፣ የሱስ በዘን ዝሰዓብኦ ኣንስቲ ሕጉስን ዓስበን ድማ ከም ዝህበን ፍሉጥ እዩ። ዓስቢ ኣለዎ። ንዘገልገለ ዓስቢ ኣለዎ። ስቕ ኢሉ ኢዱን እግሩን ኣጣሚሩ ኮፍ ንዝበለ ድማ ዓስቢ የብሉን። ቃል ኣምላኽ እዩ ዝብል፣ ኣነ ኣይኮንኩን። ስለዚ ኣብዚ ወሲኸ ክዛረቦ ዝደልዮ ነገር እንድሕር ደኣ ኣሎ ኮይኑ እንታይ እዩ? ሶሪ። እቲ ግብሪ ተባሂሉ ዘሎ ብናይ ግሪክ ትርጉሙ ከይድና ምስ ንሪኦ እንታይ እዩ ዝብሎ? ፔራሶ ድዩ ዝበሃል ቴዲ ሓወይ ወይ ዮባ? ፔራሶ ይብሎ። ትርጉሙ ኸ እንታይ ማለት እዩ? ቀጻልነት ዘለዎ ግብሪ ማለት እዩ ቅዱሳን። ዘየቋርጽ ግብሪ ማለት እዩ። ግብርና ሓንሳብ ጌርካዮ ጠጠው ዝብል ኣይኮነን። ቀጻሊ ክሳብ እቲ እንገብሮ ነገር ልምዲ ዝኾነና ማለት እዩ። ኣሜን። እቶም ኣባጊዕ እንታይ እዮም ኢሎም? መዓስ ጠሚእኻ ኣብሊዕናካ፣ መዓስ ዓሪቕና፣ ከዲንናካ፣ መዓስ ተኣሲርና በጺሕናካ ምስ በልዎ፣ ንሓደ ካብዚኦም ዝገበርኩምዎ ሲ፣ ንዓይ ከም ዝገበርኩ። እዚኦም ቀጻሊ እዮም ዝገብሩ ነይሮም፣ ዘየቋርጽ እዩ፣ ክሳብ ልምዲ ዝኾኖም ማለት እዩ። ከምዚ ናይ ባይብል ስታዲና ልምዲ ኮይኑና ዘሎ ማለት እዩ። ማንም ብኣላርም ቀስቂሱና ኣይኮነን ኣብዚ ነገልግል ዘለና፣ ወይ ፓስተረይ ደዊሉለይ ኣይኮነን፣ ኣብዚ ዘገልግል ዘለኹ። ኢየሱስ ጎይታ እዩ። ልምዲ ኮይኑና ኣሎ። ሕጂ ባይብል ምጽናዕ ልምዲ ኮይኑና፣ ቃል ኣምላኽ ምክፋል ልምዲ፣ በቃ ናትና፣ ኔቸር ኮይኑ ቅዱሳን፣ ኔቸር ኮይኑ። ክብሪ ንጎይታ ይኹን። ምስ መሰየ መዓልቲ ምድላው ማለት ድሮ ሰንበት ስለ ዝነበረ፣ ዮሴፍ በዓል ኣርማትያስ ሕፉር መካርን መንግስቲ ኣምላኹን ዝጽበያ ዝነበረ መጸ። ደፊሩ ናብ ጲላጦስ ኣትዩ ኸኣ ስጋ ኢየሱስ ለመኖ። ህያብ ሓፍተይ ከመይ ጎይታ ብርኽ የብልኪ። ብጣዕሚ ብዛዕባ እዛ ቃል ምስ ተዛረበት ልበይ ተተንኪፉ። ጲላጦስ ድማ ቀልጢፉ ብምሟቱ ገረሞ፣ ነቲ ሓለቃ ሚእቲ ጸዊዑ፣ ድሮ ዶ ሞይቱ ኢሉ ሓተቶ። ካብቲ ሓለቃ ሚእቲ ምስ ተረድአ ስጋ ንየሱስ ንዮሴፍ ሃቦ። ንሱ ድማ ኣውሪዱ በፍታ ዓዲጉ በታ በፍታ ገነዞ፣ ኣብ ከውሒ ኣብ ተወቀረ መቓብሩን ኣንበሮ። ነቲ ኣብ መቓብር ከዓ ብእምኒ ዓጸዎ። ማርያም በዓልቲ መግደላን ማርያም ኣደ ዮሳን ድማ ኣበይ ከም ዘንበርዎ ይሪኣ ነበራ። ክብሪ ንጎይታ ይኹን። ዋው! ከምዚ ነንብቦ ዘለና እዚ ሰብ እዚ ካብቶም ኣብቲ ግዜ ጽልዋ ዝነበሮም ሰባት እዩ ነይሩ። ቀሊል ሰብ ከይመስለኩም። ማንም ተራ ሰብ ናብ ጲላጦስ ክኣቱ ኣይክእልን እዩ። ቅዱሳን፣ ሓቂ ዶ ሓሶት? ቅዱሳን፣ ማንም ተራ ሰብ ኣብቲ ናይቲ ግዜ ሹም ከይድካ ተኺልካ ኣይተኣቱን ኢኻ። ቀዳማይ ሕፋር ይብለና። ዌል ሪስፔክትድ ዝኾነ ሰብ እዩ። ቅዱሳን፣ ብጣዕሚ ክቡር ዝኾነ ሰብ እዩ ነይሩ። እና ኣብቲ ዘመን እቲ ኣብቲ ህዝቢ እቲ ጽልዋ ዝነበሮ ሰብ፣ ዝተኸብረ ሰብ እዩ ነይሩ እዚ ዮሴፍ ኣርማቴዎስ። ብዘይ ምንም ጸገም ናብ ጲላጦስ ከይዱ ስጋ የሱስ ምልማኑ ስምዑ። ጲላጦስ ድማ ክህብዎ ምእዛዙ ክሳዕ ክንደይ እዚ ሰብ እዚ ኣብ ዘመኑ ክቡር ከም ዝነበረ ንምርዳእ ኣየሸግረናን እዩ። ማቴዎስ ክገልጾ ከሎ ሃብታም ሰብኣይ ከም ዝኾነ ናይ የሱስ ደቀ መዝሙር ምንባሩ ገሊጽዎ ኣሎ። ማርቆስ ድማ ኣብ ማርቆስ 15:43 ሕፋር መካር ኢሉ ገሊጽዎ ኣሎ። ኣን ሆነራብል ኮንስለር እዩ ዝብል። ሉቃስ ድማ እንታይ ይብልዎ? ህያዋይን ጻድቕን ሰብኣይ ነበረ ይብለና። እዚ ዝተመስከረሉ ሰብ እዩ፣ ተራ ሰብ ኣይኮነን። እዚ ሃብታም፣ ሕፋር መካሪ፣ ህያዋይን ጻድቕን ሰብኣይ፣ እቲ ንኣይሁድ ፈሪሑ ብሕቡእ ናይ ጎይታ ደቀ መዝሙር ዝኾነ፣ ስምዑ፣ ብሕቡእ እዩ ናይ የሱስ ክርስቶስ ደቀ መዛሙርቲ ኮይኑ ምስ መን እዩ ሽሙ? ጆን 3 ዘሎ፣ ኣብ ዮሃንስ 3 ዘሎ ኒቆዲሞስ፣ ምስ ኒቆዲሞስ ብሕቡእ ደቀ መዛሙርቲ ዝኾኑ እዮም እዚኦም። ደፊሩ ናብ ጲላጦስ ከይዱ ስጋ የሱስ ሓቲቱ፣ ንየሱስ ከም ዝግባእ ከምቲ ባህሊ ኣይሁድ ገይሩ ኣብቲ ንገዛእ ርእሱ ኢሉ ኣብ ዝወቐሮ ሓድሽ መቓብር ኣንቢርዎ። ነቲ ኣፍ መቓብር ከኣ ብዓብዪ እምኒ ዓጽይዎ። ኣይገርመኩምን? ከምቲ ማርቆስ ዝበሎ፣ ግብሪ ናይ ዮሴፍ ድፍረት ዝተሓወሶ እዩ ነይሩ። ብሕቡእ ምዃኑ ተሪፉ ብግልጺ ወደ መዝሙር የሱስ ምዃኑ ብግብሪ ዘመስከረሉ ህሞት እዩ። ቅዱሳነይ፣ ሰሚዕኹም? ብሕቡእ ዝነበረ ኣብ ሞቱ ግን በቃ ብግልጺ ወደ መዝሙር የሱስ ምዃኑ ብግብሪ ዘመስከረሉ ህሞት እዩ። ቅዱሳነይ፣ ብዛዕባ ስጋ ዝተሰቕለ ምሕታት ኮነ፣ ስምዑ፣ ብዛዕባ ስጋ ዝተሰቕለ ምሕታት ኮነ ምስቲ ሰብ ርክብ ከም ዘሎካ ንርእስኻ ምግላጽ ኣብ ሓደጋ የውድቕ እዩ። ስምዑ፣ ቀሊል ነገር ኣይኮነን እቲ ዝገበሮ። ድፍረት ዝበሎ እቲ ናብ ጲላጦስ ምኻዱ ጥራይ ኣይኮነን። ቅዱሳን፣ ናብ ጲላጦስ ምእታዉ ኣይኮነን እቲ ድፍረት። እቲ ሓደ ብገበን ተሓቲቱ ናይ ሞት ፍርዲ ዝተፈርደ ሰብ ብዛዕባኡ ደሃይ ምግባር ንባዕሉ የሕትተካ እዩ፣ ኣብ ሓደጋ እውን የውድቐካ እዩ። ቅዱሳን፣ ዮሴፍ ግን ብትብዓት ዝመጸ ይምጻእ ኢሉ ስጋ ኢየሱስ ሓቲቱ ብኽብሪ ከም ዝቕበር ገይሩ። ክብሪ ንጎይታ ይኹን። ያ የሕትት እዩ። ሰሚዕኹም ኣለኹም? ከም ሕጊ ኣይሁድ ክገብሮ ዘይግባእ ነገር እዩ ገይሩ። ስምዑኒ ቅዱሳን፣ ከም ሕጊ ኣይሁድ ክገብሮ ዘይግባእ ነይሩ። ኣብ ግዜ ፋሲጋ ማንም ንምዉት ዝተንከፈ ሰብ ርኹስ እዩ ዝኸውን። ቅዱሳነይ፣ ወረግ ብናይ ኣይሁዳውያን ኦርቶዶክስ ድማ ናብ ቤት ኣሕዛብ እውን ኣብ ፋሲጋ እንተ ኣቲኻ ርኹስ ኢኻ ትኸውን። ናብ ቤት ኣሕዛብ እንተ ኣቲኻ እውን ብናይ ኦርቶዶክስ ኣይሁዳውያን ርኹስ ኢኻ ትኸውን። ዮሴፍ ግና ነዚ ኩሉ እናፈለጠ ብገዛእ ፍቓዱ ናብቲ ናይ ፋሲጋ ሰሙን ርኹስ ክኸውን ወሲኑ። እዚ ብምግባሩ ድማ ካብቲ ዘለዎ ስልጣን ከማን ከስጉጎ፣ ኣብ ልዕሊኡን ተጻብኦታት ከምጽእ ከም ዝኽእል እንዳፈለጠ እዩ ገይርዎ። ቅዱሳን፣ እቲ ብድፍረት ዝብለና ዘሎ እየ ዝገልጸልኩም ዘለኹ። ቅዱሳን፣ መብዛሕትኡ ግዜ ስምዑኒ፣ መብዛሕትኡ ግዜ ሮማውያን ነቲ ዝተሰቕልዎ ሰብኣይ፣ ብፍላይ መነዓዓቢ ሰብ እንተ ነይሩ፣ ንቤተሰቡ ብግቡእ ክቐብርዎ ኣይህብዎን እዮም። መነዓዓቢ ዝኾነ ሰብ ሬስኡ ክቕበር ሮማውያን ኣይፈቕዱን እዮም። እዚ ግን ንኣይሁድ ኣዝዩ ኣገዳሲ ነገር እዩ። መብዛሕትኡ ግዜ እቲ ዝሰቐልዎ ሰብ ኣብቲ መስቀል ክምሽምሽ እዮም ዝሓድግዎ። እቲ ዝተሰቕለ ሰብ ንብረት ናይ ሮማውያን ስለ ዝኸውን ማለት እዩ። ሓንሳብ ንኢድ ሮማውያን ኣሕሊፎም እንድሕር ሂቦምኻ፣ ኣብ ትሕቲ ሮማውያን እንድሕር ወዲቕካ፣ መሊስካ ኣይትሓቶን ኢኻ ቅዱሳነይ። መሊስካ ኣይትሓቶን ኢኻ። ንብረትነቱ ናይ ሮማውያን ይኸውን ማለት እዩ። ሕቶ ናይ ዮሴፍ ኣርማትያስ እምበኣር ዘይተለምደን ፍሉይ ጠለብ እዩ። ቅዱሳን ስምዑ፣ ፍሉይ ጠለብ እዩ። ጲላጦስ ድማ ፈቒዱሉ። ምኽንያቱም ዝፈቐደሉ ስለምንታይ እንድሕር ኢልኩም፣ ኣይሁዳውያን ብዛዕባ ሙት ነብሲ ኣዝዮም ተነቀፍቲ ብምዃኖም እዩ። ከምኡውን ብግዜ በዓሎም እቲ ጨና ክብክሎ ስለ ዝኾነ እዩ ጲላጦስ ፈቒዱሉ። ኣይሁድ ይቐብሩ እዮም፣ ሮማውያን ግን ክቕበር ኣይፈቕዱን እዮም። ኣይሁድ ዝሞተ ሰብ ክቐብሩ ኣለዎም ብሕጎም። ብዓብዩ ግና ኣብዚ ፍቓድ እግዚኣብሔር ጥራይ ኣብ ህይወት የሱስ ስለ ዝፍጸም እዩ ስጋ የሱስ ካብ መስቀል ወሪዱ ከም ዝግባእ ክቕበር ዝተገብረ። የሱስ ካብ ሞት መቓብር ፈንቂሉ ምስ ተንሳእኹ እምበር ኢሉ ኣብ መስቀል ምስ ወረድኩ ኣይበለን። ናብ ገሊላ ክቕድመኩም እየ ዝበሎም ካብ መስቀል ወሪደ ኣይኮነን ኢልዎም። መቓብር ፈንቂለ ምስ ተንሳእኹ ኢልዎም። ክብሪ ንጎይታ ይኹን፣ ኣሜን። ስለዚ ኩሉ ከምቲ ኣቦ ዝበሎ፣ ከምቲ ኢየሱስ ዝበሎ ክፍጸም ስለ ዘለዎ፣ ካብ መስቀል ኣውሪዶም ማንም ኣብ ዘይተቐብረሉ ባዶ መቓብር ተቐቢሩ። እዚ እውን ትንቢት ክፍጸም መታን እዩ። ክብሪ ንጎይታ ይኹን። ኣብ ትንቢት ኢሳያስ 53 ቁጽሪ 9 እንታይ ይብል? እከይ ዘይገበረ፣ ሓሶት ካብ ኣፉ ዘይተረኽበ ነሱስ መቓብሩ ምስ ረሲኣን ብሞቱ ግና ምስ ሃብታማት ኮነ ዝበሎ ኣብ ማርቆስ ማለት እዩ። ንሱ ድማ ኣውሪዱ በፍታ ዓዲጉ በታ በፍታ ገነዞ፣ ኣብ ከውሒ ኣብ ተወቕረ መቓብሩን ኣንበሮ። ናይ ሃብታም መቓብር እዩ። ዮሴፍ ኣርማትያስ ኣዝዩ ሃብታም ሰብኣይ፣ ሕፋር መካሪ፣ ጻድቕ ሰብኣይ ዝነበረ ኣብ መቓብር እዩ የሱስ ክርስቶስ ተቐቢሩ። ዮሴፍ ኣርማትያስ ካብቶም ብሕቡእ ደቀ መዛሙርቲ ዝኾነ ሓደ እዩ። ኣብ ዮሃንስ 12 ካብ 42 ክሳብ 43 ከምዚ ይብለና፣ ምስናይ እዚ ግና ብዙሓት ካብ መኳንንቲ ብኡ ኣመኑ ይብለና። ግናኸ ካብ ናይ ኣምላኽ ክብርስ ናይ ሰብ ክብሪ ኣብሊጾም ስለ ዝፈተዉ ካብ ቤት ጸሎት ምእንቲ ከይሰጉዎም ብሰሪ ፈሪሳውያን ኣይገሃዱን ኢሉ። ዮሃንስ ብዛዕባ ዮሴፍ ኣርማቴዎስ ኣብ ዮሃንስ 19:38 ክጽሕፍ ከሎ እንታይ ኢሉ? ድሕሪ እዚ ዮሴፍ በዓል ኣርማትያስ እቲ ንኣይሁድ ስለ ዝፈርሐ ብሕቡእ ወደ መዝሙር የሱስ ዝነበረ ንሱ ስጋ የሱስ ክወስድ ንጲላጦስ ለመኖ። ጲላጦስ ከኣ ፈቐደሉ። ሽዑ ከይዱ ንስጋ የሱስ ወሰዶ ይብለና። ብሕቡእ እዩ ነይሩ ደቀ መዛሙርቱ። ኣብ ምውሳድ ስጋ ናይ የሱስ ክርስቶስ ግን እንታይ ገይሩ? ብድፍረት። ክብሪ ንጎይታ ይኹን። ቀሪበ ኣለኹ ከቋርጸ። ካብ 44 ክሳብ 47። ጲላጦስ ድማ ቀልጢፉ ብሙማቱ ገረሞ። ነቲ ሓለቃ ሚእቲ ጸዊዑ ድሮ ዶ ሞይቱ ኢሉ ሓተቶ። ካብቲ ሓለቃ ሚእቲ ምስ ተረድአ ስጋኡ ንዮሴፍ ሃቦ። ንሱ ድማ ኣውሪዱ በፍታ ዓዲጉ በታ በፍታ ገነዞ። ኣብ ከውሒ ኣብ ተቐብረ መቓብር ኣንበሮ። ነቲ ኣፍ መቓብር ከኣ ብእምኒ ዓጸዎ። ማርያም በዓልቲ መቅደላን ማርያም ኣደ ዮሳን ድማ ኣበይ ከም ዘንበርዎ ይርእያ ነበራ ይብል። ስምዑኒ፣ ጲላጦስ ናይ የሱስ ቀልጢፉ ሙማት ስለምንታይ ተገሪሙ እንድሕር ደኣ ኢልና፣ ስምዑኒ፣ ጲላጦስ ስለምንታይ ተገሪሙ እንድሕር ደኣ ኢልና፣ እቲ ቀንዲ ምኽንያት ኣብ መስቀል ዘንጠልጠልዎ መታን ቀስ ብቐስ እናተሳቐየ ክመውን መታን እዩ። እቲ ቀንዲ ኣብ መስቀል ዝሰቕልዎ ነሰብ እንታይ እዩ? ተሳቕዩ ክመውት እዩ። ቀስ ብቐስ ስሎው ዴዝ ዝብልዎ ነገር ማለት እዩ። ከምቲ ጽሑፋት ዝብልዎ እቶም ኣብ ዕንጨይቲ ዝስቀሉ ንኽሞቱ ብዙሕ መዓልታት እዩ ዝወስደሎም። እቲ ዝኸፍአ መቕጻዕቲ እዩ። ስለዚ ኸኣ እዩ ነቲ ሓለቃ ሚእቲ ሞይቱ ድዩ ብሓቂ ኢሉ ክሓቶ ዝተገደደ። ቅዱሳን፣ ክሳዕ ክንደይ የሱስ ክርስቶስ ዋጋ ዝኸፈለልና ክንሪኦ እዩ። ቅዱሳን፣ እዚ ኩሉ ዝነግረኩም ዘሎ ካብ ጽሑፋት ከንብብ ከለኹ ዝገረመኒ ነገር እንተሎ እንታይ እዩ? እቶም ወተሃደራት ነቶም ዝተሰቕሉ ሰባት ማይ ወይ ድማ ወይኒ ካብ ግዜ ናብ ግዜ ዝህብዎም ደንጊጾምሎም ዘይኮኑስ ንሞቶም ከደናጉይዎ ስለ ዝደልዩ እዩ ዝብል ጽሑፍ ምስ ኣንበብኩ ኣዝየ ተገሪመ። ቅዱሳን፣ ማይ ዘስትይዎም ወይኒ ዝተሓወሰ ዋላ ገለ ዘስትይዎም ሲ ሓዚኖምሎም ወይ ደንጊጾምሎም ኣይኮኑን። ሰብ ብጽምኢ ይመውት እዩ ኣይኮነ እንዲ? ምስ ጸምኡ መታን ቁሩብ ትንፋሶም ምልስ ክብል መሊሶም የስትይዎም ቁሩብ። ስለዚ ጨንቆም ሽቲ የብሉ። ቀስ ብቐስ እናተሳቀዩ ክሞቱ ስለ ዝደልይዎም እዮም ከምኡ ዝገብሩ። በዓል ኢየሱስ ግና ግዜ ፋሲጋ ስለ ዝተሰቕሉ ንሞቶም ዘቀላጥፈሉ መንገዲ ክጥቀሙ ከለዉ ንርኢ። ናይ በዓል ኢየሱስ ኤክሰፕሽናል ዝኾነ ኢየሱስ ክርስቶስ ኣብ ግዜ ፋሲጋ ብምስቃሉ እዮም ቀልጢፎም ክሞቱ ደልዮሞ እምበር ኣብኡ እዮም ዝሓድግዎም ቅዱሳን። በዓል ኢየሱስ ዓርቢ ተሰቒሎም ኣለዉ። ከምቲ ኩሉ ግዜ ዝገብርዎ ተሳቂዮም ድሕሪ መዓልታት ክሞቱ እንድሕሪ ሓዲጎሞ ናይ ፋሲጋ ሰንበት ክተርክቦም እያ። ስለዚ ብዝኾነ መንገዲ ነቶም ተሰቒሎም ዘለዉ ኩሎም ምሕኩልቶም ሴርካ ሞቶም ተቀላጥፎ ማለት እዩ። ንክልቲኦም ምስ ኢየሱስ ተሰቕሉ ምሕኩልቶም ሴሮም ሞቶም ከቀላጥፍዎ ከለዉ ንኢየሱስ ክሰብርዎ ምስ በሉ ሞይቱ ስለ ዝጸንሖም ሓዲጎሞ። ንኢየሱስ ዝሓደግዎ ስለ ዝሞተ ጥራይ ግን ኣይኮነን። ኣብዚ እውን ክፍጸም ዘለዎ ጽሑፍ ስለ ዘለዎ እዩ። ክብሪ ንጎይታ ይኹን። ኣብ ዮሃንስ 19 ካብ 31 ክሳብ 33 ክንንብብ ከለና ከምዚ ይብል። ስለዚ ድሮ ሰንበት ነበረ እሞ እታ ሰንበት እቲኣ ክብርቲ በዓል ዓመት ስለ ዝኾነት እቲ ስግኦም ኣብ መስቀል ምእንቲ ከይሓድር ማሕኩልቶም ሰሰቢሮም ከውርድዎም እቶም ኣይሁድ ንጲላጦስ ለመንዎ። ሽዑ እቶም ኣቀይቲ መጺኦም ማሕኩልቲ እቲ ቀዳማይን ናይቲ ምስኡ እተሰቕለ ካልኣይን ሰበሩ። ናብ ኢየሱስ ምስ መጹ ግና ሽዑ ከም ዝዓረፈ ሪኦም ማሕኩልቱ ኣይሰበርዎን ይብለና። ኣብ ዘጸኣት 12:46 ከምዚ ይብል፣ ኣብ ሓንቲ ቤት ይበላ፣ ካብቲ ስጋ ገለ እኳ ካብ ቤት ንግዳም ኣይተውጻእ፣ ኣጽሚ ድማ ኣይትስበሩ ዝብል ቃል ኣሎ። ስለዚ ኣብዚ እውን ጽሑፍ እዩ ዝፍጸም ዘሎ ቅዱሳን። ኣብ ማርቆስን ማቴዎስ ስም ዮሴፍ ኣርማትያስ ጥራይ እዮም ጠቒሶም። ዮሃንስ ግን ኒቆዲሞስ እውን ምስ ዮሴፍ ኣርማትያስ ኣብ ምቕባር የሱስ ሓቢሩ ከም ዝነበረ ጽሒፉልና ኣሎ። ነዚ ኣብ ዮሃንስ 19 ካብ 39 ክሳብ 42 ክንረኽቦ ንኽእል ኢና ማለት እዩ። የሱስ ክርስቶስ ጎይታ እዩ። እቲ ቅድሚ ብለይቲ ናብ የሱስ መጺኡ ዝነበረ ኒቆዲሞስ መጸ እሞ ኣስታት 100 ነጥሪ ዝኣክል ከርበን ዓልወን እተሓወሶ ኣምጸ። ንስጋ ኢየሱስ ወሲዱ ከምቲ ልማድ ቀብሪ ኣይሁድን ኣገናንዝኦምን ብበፍታ ምስ ሽቶ ገይሮም ገነዝዎ። ኣብቲ ተሰቕለላ ስፍራ ድማ ኣታኽልቲ ነበረ። ኣብቲ ኣታኽልቲ ኸኣ ተቐብረሉ ዘበሉ ሓድሽ መቓብር ጸንሐ። እቲ መቓብር ቀረባ ነበረ እሞ ድሮ ሰንበት ስለ ዝነበረ የሱስ ኣብኡ ኣንበርዎ ብለና። ማርያም በዓልቲ መግደላን ማርያም ኣደ ዮሳን ድማ ኣበይ ከም ዘንበርዎ ይሪኣ ነበራ። በዓል ማርያም ኩሉ ኣብ ልዕሊ ኢየሱስ ዝኾነን ዝኸውንን ዘሎ ነገር ብደቂቕ ክከታተልኦ ከለዋና ንርኢ ዘለና። ነዚ ዝገበራሉ ናይ ባዕለን ምኽንያት ኣለወን። የሱስ ኣበይ ከም ዘንበርዎ ስለ ዝረኣያ ከኣ ናብቲ ተነቢሩሉ ዘሎ ስፍራ ንምምጻእ ኣይክሽገራን እየን ማለት እዩ። ኣብቲ ድሕሪ ዘሎ ምዕራፍ ብዛዕባአን ክንዘራረብ ኢና። ኣሜን። ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ጎይታ እዩ። ኢዮብ ሕጂ ስለ ዝዛረብ ኣነ ኸ ደኺመ ስለ ዘለኹ እምበር ዳርጋ ክንደይ ሓሙሽተ ገጽ ዝኸውን ተሪፉኒ ኣሎ። ሓሙሽተ ገጽ ዝኸውን ብዛዕባ ሞቱ እንታይ ከም ዝገበረልና፣ ትንሳኤ እንታይ ከም ዝገበረልና ክዛረብ ሓሲበ ነይረ። ግን ኢዮባ ብዛዕባኡ ብጣዕሚ ተዳልዩ ስለ ዝመጸ ኣነ ኸ ምዝራብ ስለ ደኺመ ስለ ዘለኹ፣ ኔክስት ዊክ ተኽኢለ ካብኡ ክጅምር እየ ቅድሚ ናብ 16 ምኻደይ። ግን ሕጂ ግን ኣብዚኣ ክዛዝም እየ። ኣሜን። የሱስ ሞይቱ ከም ዝተንስአ ምፍላጥናን ምእማንናን ምፍላጥ ጥራይ እኹል ኣይኮነን ቅዱሳን። እቲ ቀንዲ ኣገዳሲ ነገር ሞቱን ትንሳኤኡን ንዓና ዝገበሮ ምፍላጥን ከምቲ መጠን እቲ ዝተኸፍለልና ዋጋ ድማ ክንነብር ከም ዝግብኣና ክንፈልጥ ኣለና። ኣሜን። መጠን እቲ ዝተኸፍለልና ዋጋ ንንበር። ጎይታ ይባርኩም፣ ጸጉኡ የብዝሓልኩም። ናይ ሎሚ ባይብል ስታዲ ኣብዚ ጠጠው ከብለ ጎይታ እናባረኸ ይባርኩም። የዳኩም ኣልዕሉ፣ ጸሊና ክንውዲ ኢና።